سلام تخاتلتنا إذا channel كما يتخونون تبوكت كونون أي وترو تمنيتنا يو لومون كم وترو العلا قداس النزلوم زيناتاتن حبريتان حزنا لكم متينا لنا حدش من محضارنا أمريكا بوليسناتو استراتيجيناتو سلطناتو ناقيسن كما عتنا معتدما حدش حبريتا إنام تأي متعلو نزوبانا زمل كدما كما عتنا معتنا نزري متعلو انت عينت ألاما كمرت خلخو انت عينت استراتيجيك خلخون بغربا كنريو كنفتنينا قال دما ندخل زوت زول حبريتا ناباهم كنم سو كنفتنينا لايك مكبار سبورت مكبار كسام وداتا مسانا مكتتال نتسعرنا دما مدقاف حتوتاتكم ريتوتاتكم دما بحنات من قدي اب كومنت سكشن مقداف ابيا قداسنا تالو نابلنا امنا لومي سفع زغونه انتنا عمقو زلو فلط زلو حبريتا زلو كنفتنينا. Let's start here. Three very different men at the head of three very different countries. But they share one thing: they all want to change the status quo in a big way. For Donald Trump, that means insulting and threatening allies that he says are ripping off the US, and meeting the leaders of hostile foreign powers. He said he wants another meeting with Vladimir Putin of Russia very quickly, after years without a direct line of communication between Washington and the Kremlin. For Putin and China's Xi Jinping, it means a friendship with no limits. انتاي نري لنا بزي دارجا علمنا بزقلت فمن قدي ناتغيرت خيط كم زلاينا نرزل لنا زدما تجو political competitions بلو ويدما super power competition امونغو ابيت هاجرات زلو وددر ابزل على درجه دي يبلو جو بايدن مالت نصور زخون استراتيجي نبرون اوكي نريان يرنا تنكبري فتنير دونالد ترامب جن ميك جروحناتو نصور اكايدناتو نصوريو امريكا لعلمانم حيال كجبرايه زبل جروحناتو اب مندق صحفيو ماغا يبهال تجرحو ميك امريكا جريت اجين نصور زخون جرحو كلوكا خلون صبوق ين علاماخا مخنياتو كل تتجبرو زدناغر مخنيات يبلون ميك امريكا جريت اجين يتجرحو اذا مالتي توم كالوت انتايم كونو امريكاس جريت كوني حراي بكل واغا اتوم كالوت هاجراتك نورمالي هاجراتهم كم نزخلو ኤርትራን ኣብነት ሜክ ኤርትሪያ ግሬት አጌን ማለት እዩ። ስለዚ ኤርትራውና እታ ስትራቴጂ ነፍሲ ወከፍ ሃገር ንሃገሩ ግሬት ክገብር ወይ ዓባይ ብልፅቲ ንክገብር ዝደሊ ሕቶ ኩሉ ሰብ ኣከሙ ይጎይ ማለት ኣይኮነን። ምክንያቱ ዝተፈላለየ ፖሊሲታት እዩ ዘለዎም። ንኣብነት ቻይና ብዘይ ቃል ዓለም ማጋ ዝብልዎ ዘሎ ልክዕ ከምኡ ድማ ሜክ ቻይና ግሬት አጌን ዝብል ቀድሚ ዶናልድ ትራምፕ ጀሚሮ ነዊሕ ዓመታት ዝሰርሕሉ ኣለዉ። ራሻ ሜክ راشا سوبر باور جاينت اجين زبل روحنا بوتين بكل من قد نري لنا سلازي امريكا دما لك ابت كومبيتيشن كامنا وحنا رايغن حج بنصور زخونه روحت خيدالا اوروبا از زرباز كاب افون كوصو سلازي كله حفردي تسمعيوم فردي تسمعيوم نبي حقهم سكف زلو ابز فيديو زي اوروبا بزح كريه يكون كون مخنياتو ناي تكنولوجي كاون وتهدراون قدم سلكن رزقنا اوروبا دما بكلتي سلازي يلا وتهدراوي تكنولوجي كاو بكلتي يلا ولا قطبان تودي انت وسخ كاون اب سلستي اب تودر يلا سلازي اوروبا من البات اب دحريت نشت كريا كفتني بعبيو جن امونغو زن سلستيان هاغراز زلو ودر كن فتنينا Friendship with no limits to undermine the US-led West. They've built up alliances of their own, like the BRICS group of developing countries, meant to counter NATO and the G7. Their phone call after Trump's inauguration included plans to deepen their alliance even further. Trump brings unpredictability to the mix. He's shown that he likes authoritarian leaders, but he also likes winning. So, Donald Trump ni معرباو عالم نتي establishment زبال بدحر مغرجا زلو شوك يخوينوم زلو مخنياتو كابتز بيدناتهم وصايو نورمال اوروبا كل غزي انتايم زتقومو تاكتيك ناتو مالتي زنبره امريكا قداماي صلايت ناتا تشاينا وي تودادرت ناتا تشاينا تخينا كوم دما راشا بزينا اوروبا دغف عبللت خينم كوص يكلون يم زبل كالكوليشن نيروم سلازي اوروبا امريكا كل غزي سلتدلينا نحنا دما مس امريكا وددر سلازي يلنا اب مچو زخونه بايتا اب كومفورتبل زخونه بايتا لنا ويون مدرخينا زلنا زبل كالكوليشن نيروم اتحتو ني اوروبا اب زخون يكون كتحدملو اب زي تخل درجه غيرهم حيزوم امريكا ذاتس واي بزعبا اوروبا زي قدسو اوروبا كاب امريكا كيت كم زي تخل كم تحوز نغير غيرهم وسيدمو ازي دما اب قانقانا دبلوماسين شركنتن تزخف ايو سب كم تحوز نحريكا قدامنت هي بكاني مسخخ صراحه يدلني ذاتس واي كل غزي تحوز ويكا فور جرانتد كي تخون بقلسب يكون ببوليتيكا العل ريسك زي سلازي اتهم عند ادفرسريز وي ونصلعتيوم جلز بحالو زنبرو كم بعد سمين كوريا ون تخونه اب زبنه دونالد ترامب ولا حتى لهم
በዚ መቃን ክሪኦ ከለና ኤርትራ ብክልተ እግሩ ዝረገፀ ሃገር ስለ ዝኾነ ምናልባት ኣብ ዘበነ ዶናልድ ትራምፕ የስ ናይ ኣፍሪካ ከም ናይ ካልኦት ዓለማት ኒኩለራዊ ኣፅዋርቲ ዘይብልካ ኣብ ራዳር ናይ ዶናልድ ትራምፕ ክትመፅእ ኣይትኽእልን ኢኻ ዶናልድ ትራምፕ ኣብ ዓበይቲ ነገራት እዩ ፎከስ ናቱ ስለዚ ኦፍኮርስ ከም በዓል ኤርትራ ኣብቲ ቆላሕታ ናቱ ንክበፅሑ ሽግር እዩ እቶም ታሕቲ ዘለውን ኤርትራ ብኸመይ ይፀልዋ ዓብ ፅልዋ ክህልዎ እዩ ብሓፈሻ ግን ዘበነ ዶናልድ ትራምፕ is going to be major event ነዛ ዓለምና ኩላ ድሮ ኣብተን ቀዳሞት መዓልታት ናቱ በፅቢፅዋ እንዲ ዘሎ ገለ ትሕጎሳላ ገለ ፍርሂ ይስምዓሎ ገለ ነዚ ኩነታት ኣይነፀረላን ኣሎ ኩሉ ነገር ነተሓዋወሰ ሕጂ ናብ ፎሬን ፖሊሲ ገፅና ክንወርድ ኢና ፎሬን ፖሊሲ ናቶም ናይ ወፃኢ ፖሊሲ ናቶም ናበይ ገፁ ክኸይድ እዩ መጀመርያ እንታይ ዓይነት ቅርፂ ክሕዚ እቲ ፎሬን ፖሊሲ ናቶም ንዝብል በዚያ ንጀምር ቢካዝ እቲ ናይ ስቴት ዲፓርትመንት ሓላፊ ዝወስዶ ዘሎ ስጉምትታት ብፍላይ ንዞባና እውን ኣገዳስነት ዘለዎ ድሓር ከምፃልኩም እየ The new US Secretary of State Marco Rubio called Israel yesterday. He riled Israeli Prime Minister Benjamin Netanyahu. Rubio promised him, quote unquote, steadfast support. He said Israel was a top priority for Trump. Basically a reassurance that there will be no hiccups in the US-Israel relationship. ሚኒስትሪ ጉዳያት ወፃኢ ናይ ኣሜሪካ ወይ እውን ፎሬን ፖሊሲ ናይ ኣሜሪካ ናይ ወፃኢ ፖሊሲ ናይ ኣሜሪካ በቲ ስቴት ዲፓርትመንት እዩ ዝእለ ሓላፍናቱ ድማ ማርኮ ሩቢዮ ኮይኑ ተመሪፁ ኣሎ ማርኮ ሩቢዮ ኣብተን ቀዳሞ ሰዓታት ናቱ ቀዳምነት ናቱ ዝፈልጥ ሰብ እዩ እዚ ድማ ሰኔተር ስለ ዝኾነ ኣብቲ ፎሬን ሪሌሽንስ ድማ ንነዊሕ ሰርሐ ስለ ዝኾነ ኣብቲ ፖለቲካል ኤሊት ናይ ኤሮፓ ናይ ኣሜሪካ ፅቡቅ ዝኾነ በይ ዘለዎ እዩ ልክዕ ቀዳምነት ናቱ ቻይና እያ ኣብተን ቀዳሞ ሰዓታት ድማ ምስቶም ኳድ ዝበሃል ህንዲ ኣስትሬልያ ጃፓን ከምኡ ድማ ኣሜሪካ ኣርባዕተን ሓደ ብሎክ ኣለውን ቀዳማይ ርክብ ናቱ እዩ ኤሮፓ ኣብቲ ናቱ ካላንደር የለን ክሳብ ሕጂ እውን ስኬጁል ምስ ኤሮፓ ይገብረን ኣሎ እቲ ካልኣይ ፕራዮሪቲ ቀዳማይ ቻይና ክኾን ከሎ እቲ ካልኣይ ምናልባት ምስ እውን ከተወዳድርዎ ትኽእሉ እዮም ካልኣይ ቀዳምነት ዘለዎ ማለት እዩ እስራኤል እዩ እስራኤል ቨርሰስ ኢራን ስለዚ እዚ ቶፒክ እስራኤል ምስ ኢራን ዘሎ ኩነታት ቅድመ ቀዳምነታት ኣብቲ ናይ ዶናልድ ትራምፕ ፖሊሲ ክኸውን እዚ ድማ ካብታ ኣካይዳ ናቶም ንሪኦ ኣለና ባይ ዘ ወይ ንዶናልድ ትራምፕ ዝበዝሐ ገንዘብ ኢቨን ካብ ኢለን ማስክ ንላዕሊ ዝኸፈለሉ ዝሓገዙ ኣብቲ ምርጫ ናቱ እስራኤላዊት ሚስስ ኤደልሰን ትበሃል ሓንቲ ሰይቲ ቢልዮነር ዝነበረት ኣይሁዳዊት እያ ኢቨን ቋንቋ ናታ ኸማን ንፁር እንግሊሽ ዘይትዛረብ እያ ንሳያ ኣደኖ 100 ሚልዮን ዲ ዋላ 200 ሚልዮን ሂባቶ ስለዚ እስራኤል ኣብ ኢድ ኣለዎም ኣብኡ እዚ ድማ ብዘይ ቃል ዓለም ዘረባ ዘይብሉ ነገር እዩ ዳትስ ዋይ ናይ እስራኤል ረብሓ ንምትግባር ቀዳምነት ከም ዘለዎም ንርኢ ኣለና ዋላ እዚ ማርኮ ሩቢዮ እውን ካብ ዶናልድ ትራምፕ ንላዕሊ እዩ ንእስራኤል ዝፈቱ ስለዚ እስራኤል ከንታይ እያ ትደሊ ዘላ ኢና ክንብል ዘለና ትሕቲ ሕጂ እንታይ እስራኤል እንታይ ተቐዳማይ ዕላማ ናታ ልስናው ምክንያቱ ንዞባና ኣገዳስነት ዘለዎ እዚ Rubio also spoke about Israel's arch rival Iran. He said, and I'm quoting, he looked forward to addressing the threats posed by Iran. And as if on cue, a new report came out, a report describing Iran's latest shopping spree for rocket fuel. The report cites Western intelligence officials. They say that Iran is buying 1,000 tons of a chemical called sodium perchlorate. It's an essential component for making solid rocket fuel. Iran has apparently bought this from China and it's getting ready to take the chemical home. 1,000 tons of sodium perchlorate will be ሕጂ እንታይ እዩ ዝብል ዘሎ ቀዳምነት ናቱ ድማ ናይ እስራኤል ቀዳማይ ተፃባይ ኣብ ዝዋን ዘመን እዩ እንድሕር ኢልካ ሓደ ሓይሊ እዩ ንሱ ድማ ኢራን እዩ ዝበሃል ኢራን ብቀዳምነት ንኢራን ኣድረስ ክንገብሮ ክንፍትና ናይ እስራኤል ሴኩሪቲ ሹ ኩሉ ቀዳምነት ሂብና ክንፈትሖ ክንፍትና ተከም ኣድላይነቱ ድማ ስጉምቲ ክንወስደሉ ኢና ዝብል ዘሎ ኢራን ድማ at the same time ስለያው መርበባት ናይ ኣሜሪካ ኢሎም ሞኝ ዝበሃል እዚ ጥንቃቐ ዘድልየ እዩ ንሮኬት ዝኸውን ነዳዲ ካብ ቻይና ገዚኣ ከም ዘላ ይንገር ኣሎ ስለዚ ኣብ መንጎ ኢራንን ቻይናን ዘሎ ርክብ ኣብ መንጎ ኢራንን ራሽያን ዘሎ ርክብ ዕንቆት ከም ዘሎ ንፈልጥ ኢና ኣካላት ናይ ብሪክስን ብዙሕ ብድሕሪ መጋረጃ ይራኸባ ከም ዘለዋ ብፍላይ ቻይና ብዙሕ ነዳዲ ካብ ኢራን ብምግዛእ ንኢራን ነቲ ቁጠባ ነቲ ሃገር ንክሕይል ትሕግዞ ከም ዘላ እዩ ዝንገር ልክዕ ከምቲ ናይ ቻይና ማለት እዩ ከምቲ ናይ ራሽያ ማለት እዩ ኣብዚ እዋን እጂ ሰለስቲአን ድማ ከም ኣክሲስ ኦፍ ኢቭል እናበሉ ወይ እውን ሕማቕ ማሕበር እናበሉ ዝጥቁሞን ስለ ዝኾኑ ኣብዚኣተን ኣተኩሮ ክገብሩ ክፍትኑ እዮም ማለት እዩ ኢራን ኣብ ከባቢና ድማ ዓብይ ገይም ዝፃወት ዘለዎ ዓብይ ፅልዋ ዝፃወት ዘሎ ብመንገዲ ሑቲ ፊትናትና ኮይኑ ነቲ ቀይ ባሕሪ ሓዊ ቀይርዎ ዝሓገየን ዝኸረመን እዩ ስለዚ ዶናልድ ትራምፕ ኣብ ትሕቲ ምሕደራ ወይ እውን ናይ ፎሬን ሪሌሽንስ ናቱ ማርኮ ሩቢዮ ነዚ ነገራት ሸለል ክብሎ ኣይኮነን እስራኤል ድማ ምናልባት ቀደም ሕዝብላ ሓማስ
ኢራን ብሮኬታታ ስለትሃርሞም ዝነበረት ብምሎም ነቲ ሑቲ ዝበሃል ፍሉይ ኣቓልባ ይሃበቶ ነራ ክኸውን ትኽእል እያ ሕጂ ግን እቲ ካልእ ምስ ሑቲ ዘሎ ሕጂ ክዛረበልኩም ይውዳእ ስለ ዘሎ ምስ ሕዝብላ ድማ ሓደ መወዳእታ ሒዙ ቅርፂ ሒዙ ስለ ዘሎ ሱርያ ስለ ዝወደቐ ኢራን በይኑ ርሑቕ ስለ ዘለኻቦም ምናልባት እቲ ሑቲ ዝበሃል ብኸመይ መንገዲ እዮም መፍትሒ ክረኽብሉ ኣገዳሲ ንዞባና ኣብቲ ጂኦፖለቲካ ናይ ዞባና ዓብ ተራ ክፃወት እዩ ብመይናይ መንገዲ እስራኤል ነቲ ጉዳይ ናይ ሑቲ ክትጠጠው ከተብሎ ክትፍትን ኣሜሪካ እንታይ ተራ ክፃወት ያቡ ስዑድያ እንታይ ተራ ክፃወት ያቡ ካልኦት ሃገራት እንታይ ተራ ክፃወት እዮም በይናይ መንገዲ ክግበር እዚ ኣገዳሲ ነጥቢ ክኸውን እዩ ነዚ ድማ ብቐጥታ ክንከታተሎ ክንፍትን ኢና ብከዝ ናይቲ ዞባና ኤርትራ እንታይ ዓይነት ኣበርክቶ ክህልዋ እዩ ብኸመይ ኣብዚ ኩነታት ክትሳተፍ እያ ምክንያቱ ግብፂ ልክዕ ከም እስራኤል እቲ ጉዳይ ናይ ሑቲ ክፍትሓሎም ይደሊ ኣለዉ ቀይ ባሕሪ ሽግር ክፍጠሮ ከሎ ንግብፂ ብቐጥታ ኣብ ቁጠቦም ትፅልዋ ኣለዉ ንእስራኤል ዝገደደ እዩ እቲ ወደብ ናቶም ዳርጋ ይሰርሕ የለን እዩ ዝበሃል እቲ ኤላት ዝበሃል ወደብ ስለዚ እዚ ጉዳይ እዚ ግድን ክፍታሕ ዘለዎ እዩ ዶናልድ ትራምፕ ድማ ምስቲ ንግድን ገለመለን ንቁጠባ ናይ ኣሜሪካ ዓብ ክገብሮ ስለ ዝደሊ ዘሎ ኢንፍሌሽን ከውርድ ስለ ዝደሊ ዘሎ ምንጭ ናይ ኢንፍሌሽን ወይ ምንሃር ዋጋታት ክኸውን ዝኽእል ሓደ ካብዚ ናይ ንግዲ መስመራት ክበላሾ ከሎ ንሱ ስለ ዝኾነ ነዚ ግድን ክፈትሖ እዩ ብኸመይ ክፈትሖ እዩ እንታይ ዓይነት ኩነታት ክፍጠር እዩ ብሓደ ክንሪኦ ኢና ግን ሓደ ኣገዳሲ ምዕባል ኣብ ዞባና ከጋጥም ከም ዝኽእል ኤርትራ ድማ ብየማንን ፀጋምን መንገዲ ሒዛ ትኸይድ ስለ ዘላ ምናልባት ካብዚ ኩነታት እዚ ክትረብሓሉ ትኽእል ትኸውን እያ ዝብል እምነት ኣለኒ ግን ብሕጂ ክረ ንሱ ለኩሉ ንኩሉ ብዕምቆት ምክትታል ከድልየና transported by sea in 56 containers split over 2 ships, the Golbon and the Jairam. Both of them are Iranian ships. They're still in Chinese waters. The Golbon is reportedly loaded up and ready to go. It will soon make a 3-week journey to the Iranian port of Bandar Abbas. So ከምዚ ንሪኦ ዘለና እቲ መስመር ናይ ንግዲ ካብ ሻንጋይ ተበጊሱ ናብ ኢራን ይኸይድ ከም ዘሎ እዩ ዝንገር ትሪእዎ ኣለኹም መንገዲ ክሳዕ ክንደይ ንግዲ ናይ ካብ ቻይና ናብ ኢራን ንክኸይድ ክንምንታይ ብባሕሪ ክንደይ ብድሆታት ከም ዝሓልፍ ብመሬት ግን ረይዎ ጥቃጥቃ እየን ዘለዋ ስለዚ ቻይና እንታይ ትገብር ዘላ ካብቲ መሬታ ናብ ኢራን ብቐጥታ ብመስመር መሬት ክራኸብ ዝኽእል በቲ ናይ BRI ትብሎ ዘላ ቤልት ኤንድ ሮድ ኢኒሽቲቭ መንገዲ ባቡር ትሕቲ ቅርፂ ብኡ ይሃንፁ ኣለዉ ብቐጥታ ጌርካ ብኢራን ጌርካ ድማ ናብ ራሻ ክትከደሉ ትኽእል መንገዲ ብኡ ይሃንፁ ኣለዉ ስለዚ ነዚ ኩሉ ሸንኮለላት ንክሰግሮ ቻይና ብዙሕ መንገድታት እያ ትጥቀም ዘላ ምክንያቱ ኣብዚ ኩሉ መንገዲ ኣሜሪካ ዝተፈላለየ ፅልዋ እዩ ዘለዋ ኣብ ኩሉ ድማ ክትሓንቃ ከም ትፍትን ዘላ ይፈልጡ እዮም ነዚ ኩነታት ንምቕያር ድማ ብዙሕ ውድድር ክንርኢ ክንፍትን ኢና by the way this is very important ዶናልድ ትራምፕ ኣብ ልዕሊ ቻይና ዝነበረ ፖሊሲ ቀይሩ ኣሎ ከምቲ ቀደም ዝበሃል ዝነበረ ደይኮነ ብፍላይ ኣብ ንግዲ ዝዛረቦ ዝነበረ ገዲፎ ኣሎ ምክንያቱ ሜክ ኣሜሪካ ግሬት ብኸመይ መንገዲ ከም ዝፍፀም ዝጠፍኦ ኣይኮነን ስለዚ ንሳ እውን መሊስና ክንሪኣ ክንፍትን ኢና The Jairam will apparently depart early next month. Now both these ships are expected to make a direct journey to Iran, so no random stops on the way. And how dangerous is the cargo that they're said to be carrying? How dangerous is 1,000 tons of sodium perchlorate? Well, this chemical is a building block. It is used to synthesize ammonium perchlorate, which is the chief component of solid rocket fuel. 1,000 tons of sodium perchlorate could theoretically produce 1,300 tons of rocket fuel. 1,300 tons, enough to fuel over 200 mid-range Iranian rockets. በቲ ኮይኑ በቲ እዚ ትዛረባ ኣሜሪካ ንኤክስኪዝ ክትጥቀምሉ ዝኽእሉ እውን ክኸውን ይኽእል እዩ በቲ ኮይኑ በቲ እዚ ሓደ ካብቲ ልዑል ኣገዳስነት ዘለዎ ነጥቢ ክኸውን እዩ ኣብቲ ኩነታት ኣብ መንጎ ኢራንን እስራኤልን ሓደ ኩናት ከጋጥም ከም ዝኽእል ግምታት ኣሎ እዩ እዚ ቻይና ተበርክቶ ዘላ ድማ ቀጥታ ኣብ ጎኒ ኢራን ትስለፍ ከም ዘላ ስለ ዘፍልጥ ነቲ ዘሎ ምዕባለታት መሊሳ እያ ትሐይሎ ኢራን ኣብ ዝቐረባ ምስ ራሽያ ስትራቴጂካዊ ዲል ገይራ ከም ዘላ ይንገር ምስ ቻይና ድማ ከምዚ ዓይነት ዝምድና እንተለዋ እቲ ባላንስ ኦፍ ፓወር ወይ እውን እቲ ዝምድናታት ከመይ ገይሩ ይዝርጋሕ ከም ዘሎ ንኢራን ኣድቫንቴጅ ይህባ ኣሎ ኣንፃር ኣሜሪካን ኢራንን ኣንፃር ኣሜሪካን እስራኤልን ማለት እዩ እዚ ድማ ነቲ ርግኣትን ሰላምን ናይቲ ዞባ ኣገዳስነት ኣለዎ ምክንያቱ ኢራን ሓያል ኮይና እንተቐሪባ ጥራዩ እቲ ኩነታት ክፍታሕ ዝኽእል ካብኡ ከይወፃና ናብ እስራኤል ንመለስ ብገይረ ክውድየ ይሽዑ Israeli soldiers have been released under the Gaza ceasefire deal. I can now show you those pictures again of that moment where they were walked out by those Hamas fighters and they were then taken onto a stage and the four who are Kareem
እዚ ንሪኦ ዘለና እተን ጅሆት ተታሒዞም ዝነበሩ ብሓማስ እስራኤላውያን ወታደራትን ሲቪላት ይኹኑ ጅሆት ተታሒዞም ዝነበሩ ብመሰረቲ ስምምዕ ኣብ መንጎ እስራኤልን ሓማስን ዝተበፅሐ ይፍትሑ ከም ዘለውን ኣብዚ ሕጂ ድማ 4 ተወሰኽቲ ደቂ ኣንስትዮ እስራኤላውያን ወታደራት እየን ምስለን ተታሒዘን ዝነበራ ኣትሊስት ወታደራት እየን ሲቪል ብዘይገድስ ጅሆት ተታሒዘን ዝነበራ ይልቀቃ ኣለዋ ይፍነዋ ኣለዋ እስራኤል ድማ እሱራት ናታ ፈለስጢማውያን ዝነበሩ ብኣውቶቡሳት ጌራ መሊሳ እቲ ዘገርም ናይ ብሓቂ ዘገርም እዚአን ሰባት እዚኣቶም ሓማስ ከምዚ ዓመፀን ብሕማቕ ይሕዘን ከም ዝነበረ ብሂወት ይህልዋ ድኾና ግፍዕናተን ኣብ ልዕሊአን ተፈፀመ ይብሉ ነይሮም ተነዋል ክትሪአን ከለካ ግን ፍሽኽሽኽ ይብላ ኣብ ሆሊደይ ዝነበራ ይመስላ ኣዛረበ ኮይኑ ድማ ቅድሚ ሕጂ እቶም ጅሆት ዝተታሕዙ ሰባት ክወፁ ከለዉ እተን ደቂ ኣንስትዮ ናይ ብሓቂ ከምዚ ዓይነት ስምዒት ዘለዎ ነገር እናገበራ ወፅየን ብሕማቕ ኣተሓሓዛ ከምዘይነበረንን ልክዕ ከምዚ ኣብ ሓደ ናይ ትምህርቲ ፕሮግራም ነይሩ ዝወፅእ ዘሎ ሰብ ይመስል ፍሽኽሽኽ እናበላ ከም ዝኸዳን ተመሳሳሊ ሕጂ ድማ ከምኡ ንርኢ ኣለና እቶም ሰባት ሓማስ ዝበሃል ከምቲ ሚድያ ክገልፆም ዝፀንሐ ጨቆንቲ ርጉማት ግፍዐኛታት ገይሩ ዝቆፅሮም ዝነበረ ከምኡ ይኮኑን እዚኦም ሰባት እዚአን ደቂ ኣንስትዮ እዚአን ሜይቢ ልዕሊ ዓመት ምስኦም ገይረን ኣለዋ ኣብቲ ጅሆ ተታሒዘን ነይረን ቅድሚ ሕጂ ዝወፁ እውን እንተኾኑ ፅቡቕ ኣተሓሓዛ ከም ዝነበሮም ነጊሮም ብዝከኣሎም በቲ ዘለዎም ኩነታት ይከታተልዎምን ይሕልውዎን ከም ዝነበሩ ገሊፀን ነይረን ሕማቕ ከም ዝገበርዎን ዝገልፅ ሓበሬታ እውን ኣይወፅን ሕጂ እውን ተመሳሳሊ ከምዚ ንርኢ ኣለና እንታይ ዘርእየና ዘሎ እቲ ሚድያ ክንምንታይ ነቶም ናይ ሓማስ ዕጡቃት ኣረሜንዮም ሸይጣውንትዮም ዲያብሎሳት እዮም ዝብሎም ነይሩ እቲ ክውንነት ግን እቶም ካብኦም ዝወፁ ዘለዉ ሕጂ እንታይ ክትብሉ ትኽእሉ ፈሪሄን እዮም ከምኡ ዝብላ ዘለዋ ክኸውን ይኽእል እዩ ግን ኢን ጀነራል ቅድሚ ሕጂ እውን ርኢና ሕጂ እውን እቲ ኣተሓሓዛ ንሪኦ ዘለና ፍሽኽሽኽ ክብላ ዝግድደን ሰብ የለን ኖርማል ሲሪየስ ኮይነን ሲሪየስ ክኾነ ኢኻ ትፅበየን ግን እቲ ኩነታት ዳርጋ ምድፍናቕ ዘለዎ እዩ ዝመስል ቻው እናበላ ገለመለየን ዝኸዳ ንእስራኤል ድማ ነቲ ፕሮፓጋንዳ ናቶም ብጣዕሚ ኣባላሽየን ኣሎም እዩ ዝበሃል ዘሎ ምክንያቱ ሓማስ ሓደ ጨቋኒ ሕማቕ ሰይጣናዊ ውድብ ምዃኑ ክፍለጠሎም ክደልዩ ከለዉ በንፃሩ እቶም እስራኤል ትሕዞም እቶም እስራኤላውያን ካብ ክወፁ ከለዉ ግን ከምኡ ዓይነት ስእሊ የውፅኡን እዮም ዘለዉ ዝብል ዘረባ ብተደጋጋሚ ኣብ ሚድያ ክዘውን ንሪኦ ኣለና and this is going to be another story ብሓፈሻ እዚ ናይ ዶናልድ ትራምፕ መምፃእ ድሮ ነቲ ንዓመትን ገለ ግዜን ቀፂሉ ዝነበረ ኩነታት ናይ እስራኤልን ናይ ኩነታት ናይ ፍልስጤም ሓውሲ ሰላም ከስፍነሉ ይኽእል ዝበሃል ግን እስራኤል ምናልባቶም ጅሆ ምስ ወፁ ኩናት ከም ብሓድሽ ክትጅምር ትኽእል ትኸውን እያ ዝብል ገምጋም እውን ኣሎ ምክንያቱ ብፍፁም መትሓዚ ዘይብሉ ሃገር እንተሎ ኮይና ብዓለም እስራኤል ዝበሃል ሃገር ስለ ዝኾነ እዚኣ ኣብ ግምት ኢቲኻ ምርኣይ ኣገዳስነት ክህልዎ እዩ ካብዚ ወፂና ሕጂ we are going to shift ኣብ ካልእ ኣርእሲ እቲ ኣርእሲ ንሪኦ ድማ ናብ ቴክኖሎጂ ክሳብ ሕጂ ኣብ ፖለቲካ ጂኦፖለቲካ ንርኢ ፀኒሕና ሓደ ካብኡ ድማ ናይ ቴክኖሎጂ ውድድር ክንርኢ ክንፍትን ኢና ኣብዚ መጀመርያ እንታይ ኢለኩም ነይረ እቲ ውድድር ኣብ መንጎ ሓይልታት ዝነበረ Russian media celebrated Trump's presidential victory, and Putin has praised his courage. But Trump has also said that Putin is destroying Russia with the Ukraine war and threatened to increase sanctions if Putin won't negotiate. On the other hand, if Trump were able to make a deal on Ukraine with ሓደ ካብቲ ኣሜሪካ ኣብ ዘበነ ዶናልድ ትራምፕ ብዝበርትዐ ክሰርሓሉ ምዃና ዝንገር ዘሎ እንታይ እዩ ውድድር ናይ ቴክኖሎጂ ብፍላይ ድማ artificial intelligence ዝበሃል ዓውዲ ይኸውን artificial intelligence እሱ ስለ ዝኾነ ድማ ለንቀነ ብተደጋጋሚ በዚ ኣርእሲ እዚ ሚድያ ዳርጋ ተዓብሊሉ ኣሎ ክንብል ንኽእል ኢና እቲ ሕቶ ድማ who's gonna መን እዩ ነዚ ውግእ እዚ ክዕወተሉ ኣሜሪካ ክሳዕ ክንደይ ዓብላልነት ኣብ ልዕሊ ቻይና ይህልዋ ዝብል ኣርእሲ ቀዳማይ throwing its weight behind the $100 billion Stargate project could grow to $500 billion. One of the breakouts in the AI field is a Chinese firm called DeepSeek. It's exploded into the mainstream, stunning Silicon Valley with the low cost and excellent quality of its models, even capturing all the attention at Davos this week. Deirdre Bosa has spent the past month diving deep into the little-known lab. Here's what she found. China's latest AI so እንታይ እዮም ዝብሉ ዘለዉ ናይ ብሓቂ ኣብዚ ናይ artificial intelligence ወይ እውን ሰብ ዝፈጠሮ ብልሒ ዝበሃል ማለት እዩ ኣሜሪካ ዶሚኒያንት ምዃና ኦፕን ኤአይ ዝበሃል ኣሎ ናይ ኢሎን ማስክ ካምፓኒ ኣሎ ግሮክ ዝበሃል ክትብል ትኽእል ኢኻ ኤክስ ኤአይ ዝበሃል ናይ ኢሎን ማስክ ኣሎ ቴስላ ንባዕሉ ጉግል ኣሎ ብዓብዩ ናይ ሜታ ናይ ፌስቡክ ኤአይ ኣሎ ስለዚ ኣሜሪካ ኣብዚ ዓውዲ እዚ ቅድሚት ከይዳ ከም ዘላ ቻይና ድማ ነዊሕ ድሕሪት ተሪፋ ኣላ ኢሎም እዮም ዝነግሩና ነይሮም እንገስ ወት ኣብዚ ናይ ዳቮስ ዋዕላ ዝግበር ዘሎ ሓደ ኣደናቂ ዝኾነ ኩነታት ተፈቲሩ ንሱ ድማ ቻይና ሰብ ዘይሓሰቦ ወይ እውን ዘይተፀበይዎ ኣሜሪካ ፍሉይ ቴክኖሎጂካዊ ሓይሊ ከም ዘለዋ ንዓለም ኣፍሊጣ እዚ ድማ ሾክ ዌይቭስ ወይ እውን ከምዚ ናይ ስምባደ መንፈስ ፈጢሩለ እዩ ዝበሃል ዘሎ
ናበይ ገጹ ክኸይድ ከም ዝኽእል ካብኣቶም ስምዕዎ ኣብቲ ዳቮስ ኣብቲ ናይ ወርልድ ኢኮኖሚክ ፎረም ክዘራረቡ ከለዉ መዛረባ ርእሲ ዝኾነ ቁፅሪ ሓደ ንሱ ኮይኑ ኣሎ ለሰን ኣብዚ China's latest AI breakthrough has leapfrogged the world. I think we should take the development out of China very, very seriously. A game-changing move that does not come from OpenAI, Google, or Meta, There is a new model that has all of the valley buzzing. but from a Chinese lab called DeepSeek. It's opened a lot of eyes of like what is actually happening in AI in China. What took Google and OpenAI years and hundreds of millions of dollars to build, DeepSeek says took it just 2 months and less than $6 million. They have the best open source model, and all the American developers are building on that. I'm Deirdre Bosa with the Tech Check. እዚ ንሰምዖ ዘለና ነጥበ መቐይሮ ናይ ቴክኖሎጂ ኣነ ኣብዚ ቻነል እዚ ሓደ ካብዚ ኣብዚ ቻነል ንሪኦ ዘለና ቴክኖሎጂካዊ ቅልጣፈ ወይ እውን ምዕባለ ናይ ቻይና ከምቲ ኣብ ምዕራባዊ ሚድያ ንሰምዖ ዘለና ኣይኮነን ቻይና ብዝለዓለ ናህሪ እያ ትምዕብል ዘላ እዚ ድማ እቲ መንግስቲ ናይ ነዊሕ ራእይ ስለ ዝነበሮ ብቅርፂ ንኩሉ ኣከምዚ ሕጂ ዘለዎ ደረጃን ብድሕሪ እጂ ድማ ዝሓየሉ ክኾኑ ብመደብ ብራእይ ዝሰርሖ ምዃኑ ንዑ ዝኸውን ዓቕሚ ሰብ ድማ ኣብ ዩኒቨርሲታት ናቱ ከም ዘሰልጠነን ዝኣክል ድጎማ ወይ እውን ከምዚ ኢንሰንቲቭስ ድማ ስለ ዝገበረሎም እዚ ዓውዲ እዚ ዶሚኔት ክገብሮ ምዃኖም ፕላን ገይሮም እዮም ቅድሚ 10 ዓመት ሕጂ ድማ ናይ 10 ዓመት ኣብ ዝሓለፈ ዓመት ኣብ ዝገበርዎ ኮንፈረንስ ኣብዚ ዓውዲ እዚ ኣቐዲሞም ዓብለላ ክህልዎም ከም ዘለዎ መዲቦም ኣለዉ ውፅኢት ናቱ ድማ እዚ ንሪኦ ዘለና ኢና ጉግል ዝበሃል ካምፓኒ እዚ ዩቱብ ኣካል ናቱ ማለት እዩ ኣብ ቴክኖሎጂ ተወዳዳሪ የብሉን ተባሂሉ ዝእመን ነይሩ ኣፕል ዝበሃል ካምፓኒ ትሪልዮናት ቫሉዌሽን ዘለዎ ብትሪልዮናት ዝዕቀን ካምፓኒ ኣብ አይቲ ወይ እውን ኣብዚ ናይ ቴክኖሎጂ ሲ መወዳድርቲ ክህልዎም ኣይኮነን ባህል ነይሮም ፌስቡክ ከምኡ ኩላቶም ግን ክሳብ ሕጂ ዝረአ ነገር ኣይገበሩን እቲ ኩነታት ድማ ሃብትን ተበዚሒካ ከም ዝስልችወካን ናይ ፈጠራውነት ጽምእናትካ እናደኸመ ከም ዝኸይድ ጉግል ቀዳማይ ኣብነት ኮይኑ ማይክሮሶፍት ኣብነት ኮይኑ ኣፕል ከምኡ ኮይኑ ፌስቡክ ከምኡ ኮይኑ እቲ መጀመርያ ንዓለምና ዘገረመ ናይ ኣርቲፊሻል ኢንተሊጀንስ ውፅኢት ካብ ኦፕን ኤአይ ዝበሃል እዚ ቻት ጂፒቲ መፅዩ ኢለን ማስክ ፋንድ ዝገበሮ ፕሮጀክት ነይሩ ድሓር ግን ክሒዶሞን ጠሊሞሞን ኢለን ማስክ ማለት እዩ ሕጂ ናይ ማይክሮሶፍት ኮይኑ ኣሎ ኦልሞስት እዚ ክንብል ከለና ቻይና ትክክለኛ ቺፕስ ኣይወሃቦም ነይሩ ምክንያቱ እቲ ናይ ኤንቪዲያ ዝበሃል ካምፓኒ እቲ ዝበለፀ ቺፕ ዝበሃል ተኣጊዳ እያ ንቻይና ከይወሃባ ቻይና ግን እንታይ ገይሮም ሊፕ ፍሮግ ማለት ዘሊሎም ሓሊፎሞ ነቲ ማሕኑቀናቶም ብዝሓሰረ ቺፕስ ብዝወሓደ ገንዘብ ሚልዮናት ኣማኢት ሚልዮናት ገንዘብ ዝወሰሎም ዘሎ ንኣሜሪካ ንካምፓኒታት ናይ ኣሜሪካ ብ5 ሚልዮን እቲ ዝበለፀ ውፅኢት ክሳብ ሕጂ ኣብ ምዕራባዊ ዓለም ዘይተረኣየ ውፅኢት ናይ ኣርቲፊሻል ኢንተሊጀንስ ሪዝኒንግ ምክንያት ክህብ ዝኽእል ትክክለኛ ሓሳብ ርዩ መልሲ ክህብ ዝኽእል ቴክኖሎጂ ከም ዝመሃዙ እዩ ዝንገር ዘሎ ኣብቲ ዝዓበየ ናይ ቴክኖሎጂ ኮንፈረንስ ወርልድ ኢኮኖሚክ ፎረም ኣብ ዳቮስ ማለት እዩ ኣብ ስዊትዘርላንድ ቀዳማይ ኣዛራባ ርሲ ኮይኑ ዘሎ እዩ እዚ ከዓ ኩላቶም እቲ ዝዓበየ ስግኣት ንኣሜሪካ ዕብለላ ናይ ቴክኖሎጂ ትብሎ ዘላ ንቻይና ክትዕብልላ ከም ዘይትኽእል እታ እንኮ እዚኣ ፅቡቅ ጌረ ከብርሃልኩም እታ እንኮ ኣሜሪካ ዶሚኔት ክትገብሮ ምዃና ትፍክር ዝነበረት ኣርቲፊሻል ኢንተሊጀንስን ሮቦቲክስን ካልእ እዚ ናይ ቴክኖሎጂ እዩ ቻይና ግን ኣብኡ ትቅድማ ኣላ ኣብቲ ካልእ ማኒፋክቸሪንግ እንዲ ገለ መለ ቻይና ዶሚኔት ጌራቶ እያ ሶላር ኤነርጂ ግሪን ቴክ ቴክኖሎጂ ኤሌክትሪክ ካርስ እዚ ቻይና ዓብሊላቶ እያ ኣብ ኣርቲፊሻል ኢንተሊጀንስ ከምኡ ድማ ኣብዚ ሰሚ ኮንዳክተርስ ቺፕስ ገለ ነዚ ንሓዋሩ ዶሚኔት ጌርና ክንቅፅል ኢና ዝብል እምነት ነይርዎም ናት ኤኒሞር ቻይና ኣብዛ ዓውዲ እዚ እውን ንኣሜሪካ ተሰንብዳ ኣላ እዚ ድማ ኢትስ አ ግሬት ኒውስ ንዓለምና ዝበለፀ ዜና እዚ ናይ ቻይና ቴክኖሎጂ ምስ ናይ ኣሜሪካ ተወዳዳርን ልዕልዩን ክኸውን ከሎ ከም ኤርትራዊ መጠን ወይ እውን ከም ዜጋ ናይ ዓለም ዝበለፀ እዩ ምክንያቱ ሓደ ሓይሊ ጥራይ እንተሎ እሞኸት ሓደ ወናናቱ ኣሜሪካ ዝበሃል ሓይሊ ተኮይኑ ከምዛ ኤርትራ ረኺባታ ዘላ ድከትካ እናፀገብካ ከምብሩካ ክእሉ እዮም ኩሉ ቴክኖሎጂ ዓፁካ ብባንክታት ክኬድ ከም ዘይትኽእል ኩሉ ዓፅዮምካ እዛ ዕጫ ናይ ኤርትራ ዕጫ ናይ ኩባ ዕጫ ናይ ቬኔዙዌላ ዕጫ ናይ ኢራን ናይ ብዙሓት ሃገራት ህዝቦም ኣብ ዝማዕበለ ቴክኖሎጂካ ናይ ቴክኖሎጂ ናይ ጥዕና ናይ ካልእ ንኸይረክብ ሓፂሮሞ ዘለዉ ኣከምኡ ንኽትነብር እዩ ዝገብረካ ቻይና ዝበሃል ሃገር መመሊሱ እናሓየለካ ከይድ ከሎ ኤርትራ ድማ ምስ ቻይና ዝቐረበ ዝምድና ስለ ዘሎ እቲ ዝበለፀ ቴክኖሎጂ ካብ ቻይና ናብ ኤርትራ ክኣቱ ይደሊ ኣይ ሪሊ ሆፕ መንግስቲ ኣብዛ ዓውዲ እዚ ክደፍእ ዊ ሪሊ ኒድ ናይ ኣሜሪካ ቴክኖሎጂ ዋላ ጠቕላላ ውፅኦም ብናይ ቻይና ክትክእዎ ደስ ይብለና ኣነ ስለምንታይ ኣይዲዮሎጂካሊ ብስነ ሓሳብ ኤርትራ ምስ ቻይና ዝቐረበ ኣካይዳ እዩ ዘለዋ ቻይና ድማ ናን ኢንተርፊረንስ ኣብ ናይ ካልእ ሃገራት ፖለቲካ ኢዳ ክትእቱ ኣይትደልን እያ እንድሕር ከምኡ ኮይኑ ስለምንታይ እቲ ቴክኖሎጂ ዝበለፀ ካብ ቻይና ዘሎ ዘይትጥቀመሉ እሞ ብኡ ጌርካ ሃገርካ ዘይተማዕብል ኣይ ሆፕ
أنا بناتي رديت يزب لكم زلقو نمنجس إيرترا ما خارناتي كون قال قال سبات بسبب منجس إيرترا نديت زار why not منجس كون حزب كم حدر يقين نمنجس يما خري اللي قناني منجس إيرترا كجبرو زلو قبل كله جن صباح نجو عبز channel زكاتلو زلو سبات by the way كابير ترى كتاتلينا ولا قبز حتى ده يكون إلى حدث في الليل ما بحكي يزعجوس بزحات بو سابي تعفلني رم قلنا بكومنت كميل وسلس حفلي دما أصبغ تسمعني كابير ترى دسم وزلو maybe أب منيستر تاتنا ترى سرح زلو I really hope زي أزربازيا كارتان بناتي وتس قبل إندياجن كمل لسه Take China's AI breakthrough. okay Researchers here in the US. First, the cost. The AI lab reportedly spent just $5.6 million to build DeepSeek version 3. Compare that to OpenAI, which is spending $5 billion a year. And Google, which expects capital expenditures in 2024 to soar to over $50 billion. And then there's Microsoft that shelled out more than $13 billion just to invest in OpenAI. But even more stunning, how DeepSeek's scrappier model was able to outperform the lavishly funded American ones. To see the DeepSeek new model, it's super impressive in terms of زين ريزلنا ناي مايكروسوفت زبال كامباني CEO ناي تشاينا زتقتلو تكنولوجي ناي بحكي أبتي كما يجرون بقليل بحسور تكنولوجي كم دما وحد سقطاتن أبحث إرجزية اتزبالة أو تسيد كم تقالوا جوجل 500 بليونات إنفستيجر لمايكروسوفت درونتي أوبن أي تراي نخجز 10 بليون كم زوجين اللي إنفست 5 جبراني زين جرزلو تالتي فيسبوك كم بليونات جذب إنفستيجر بركم زلو تسلا إلى ماسك نبعلو بتناتو XAI زبهال دي قال حر عبي تكنولوجي كاوي فابريكا نايزي artificial intelligence يقبر كم زلو يزنك تزي الرئيس تودر بزلا على النهري زخيزلو دونالد ترامب مالن كنه ستار جيت زبهال الحمش 100 بليون زلو بزحت كامباينات تاكيبهم زغبرو حدش امريكو 5 نبرينا نذكر سو كل زود درزي نيتشاينا دومينيت غير كان خد قدماي نيرو نو تشاينا كوم يكونون بقليلو بحصير قدم خاخول يمنياتو بزح مهور اكال زلوا اتم سبات اتياتهم دما من سياسه زغون عمام سيخا كتقملهم سلازي كاليو and this gives me hope تسفايز بنا زي بفلاي كم زي عينت بحتر زباله بقلل زباله تكنولوجي نتيجه عبي حيلك حلفو خلو بزي نبعلو زي تسفاز بكا كنتاتيو both how they have really effectively done an open source model that does what is this inference time compute, and it's super compute efficient. It beat Meta's Llama, OpenAI's GPT-4o, and They say no matter what you make, the Chinese can copy it better. It rings true for the AI industry. The US had a clear head start. They built cutting-edge chatbots. They integrated AI into nearly every facet of our lives. But now it seems China is closing the gap. They rolled out new AI models on par with their Western counterparts, and more importantly, at a fraction of the cost. So how did Beijing pull it off, and what does this mean for the AI race? Last month, a Chinese startup sent shockwaves through the AI world. It's called DeepSeek. So then Rizalana, China, Briggs, they are doing something special. America, at least in a certain عامت ويقال advantage كله قبل لتشاينا بزح تسفاق يروم نيروم زخلوا الجداء قبل لتشاينا زوردوه أبزبنا دونالد ترامب جمر قدم جو بايدن دما أبربعة عامتو بقى الجداء قبل لي تشاينا بكل من قد أوروبا من قد جابان بكل زينا artificial intelligence technology ناتهم نخي معبل أب technology نقدميت نخي كدو بقول لك حاصرهم فتينو حزب تشاينا قل كأجهز غلز بيكونن بس حزب لهم بس عمورا لهم كم ما تمنجسي رئيس اللو أوجن ورا وجن زي ساتف لك عبكو طبعا معبالة رئيسة الكرة زغنة مكت إكره بالله ما يكعلن زي ما عب تسفى عبي ناي نتايز قبرت artificial intelligence نيشة the DeepSeek was condition model DeepSeek V3, and it made headlines. It solves problems, codes programs, and even tackles intricate questions. And here's a kicker. It is on par with the likes of OpenAI's ChatGPT and Google's Gemini. And that's not all. This week, DeepSeek took it even further. They unveiled a groundbreaking AI reasoning model. It's called R1. Its performance is right up there with OpenAI's latest models. And the best part, it is free. So where did DeepSeek come from? The company spun out of a hedge fund. Until 2023, no one knew its name. So انتهينا نرجع لنا أنا بحكي أمريكا بكل عالم كنت ملخ ندي تفتنزل لكن عدل كم زي بلومن تشاينا عدل كبوم كم زي كونينا نرجع لنا يعلو كل دما نتقول له أمريكا خبر وزخلو
anything they can do we can do it better faster and cheaper እዮም ዝብሉ ዘለዉ ቻይና ኣሜሪካ ትገብሮ ዘበለት ኩሉ ንሕና ብዝሓዘረ ብዝቐልጠፈ ከም ድማ ብዝበለፀ ክንገብሮ ከም ንኽእል እዮም ንዓለም ፕሩፍ ዝገብሩላ ዘለዉ ስለዚ ኤርትራ ልክዕ ከምቲ ናይ ሞዴል ናይ ቻይና ትኽተሎ ዘላ I really hope ትኽክል ሞዴል ናይ ቻይና ቀዲሓ ኣብ ዓዳ ክትተግብሮ ምቕዳሕ ፀገም የብሉን you don't have to reinvent ሓደ ተፈጢሩ ዘሎ ቴክኖሎጂ ወይ እውን ሞዴል ናይ ቁጠባ ከም ብሓድሽ ናትካ ንኽትፈጥር ፍሉይ ፃዕሪ የድልየካን እዩ ዝሰርሕ ነገር ሪኢኻ ጉድለታት ናቱ ኣሊኻ ኣብ ዓድኻ ምፂኻ ኢንተግሬት ክትገብሮ ትኽእል ኢኻ ስለዚ ኤርትራ ሞዴል ናይ ቻይና ዝርግሐ ናይ ሃብቲ ድዩ ኢኳሊቲ ድዩ ማዕርነት ድዩ ግን ቻይና እዚ ዘማዕብላ ዘሎ መንግስቲ ይኮነ ዝገብሮ ዘሎ ካምፓኒታት እዮም ዝገብርዎ ዘሎ ቻይና ኮሙኒስት እዩ ሶሻሊስት እዩ እናበለ የጋንንዎ ኖ መንግስቲ ትክክለኛ ዝኾነ ፖሊሲ ዘውፅእ እቲ ዘተግብሮ ግን ግለሰባት እዮም መንግስቲ ይኮነ ዘተግብሮ እንታይ ይገብሮም ኣብዚ ዓውዲ እዚ ክንከይድ ደሊና ኣለና ኢሉ እዝን ኣብዚ ዓውዲ እዚ ኢንቨስት ግበሩ ነቶም ናይ ዞባታት ባንክታት ድማ ነዚኦም ከምዚ ዝገበሩ ብዝበለፀ ዕድል ወይ እውን ብዝሓሰረ ገንዘብ ክረኽብሉ ዝኽእሉ ካብ ባንክታት ግበሩሎም ኢንቨስትመንት ዕድል ሃብዎም ይብሎም እቲ መንግስታት ንሳቶም ድማ ይቀዳደሙ ነቶም ካምፓኒታት ሂቦም እቶም ካምፓኒታት ድማ እቶም ግለሰባት ድማ ነቲ ፖሊሲ ናይ መንግስቲ ኣብ ምትግባር ይጓየዩ ምክንያቱ ረብሓ ስለ ዘለዎም መንግስቲ ኣብዚ ኪድ እንድሕር ኢልካ ናብኡ ከይድካ ክትዕወት ትጎይ ኣንፃር መንግስቲ ኣብ ዘይበለካ ግን ኣይከዱን እዮም ቻይናውያን ስለዚ ነቲ መንግስቲ ዝብሎም ይሰምዑ እዮም ኣብቲ መንግስቲ ዝብሎም ድማ ይሰርሑ እዮም እዚ ድማ ውፅኢት ንቻይና ብዝብፅሕዋ ዘሎ ስለዚ ኣብ ኤርትራ ዘለካ መንእሰይ ፕሊዝ ትራይ ቱ ለርን ፍሮም ቻይና ናይ ኣሜሪካ ናይ ኤሮፓን ሞዴል ውፅኢት ዘለዎ ኮይና ይስማዓንን እዩ ምክንያቱ መሰረት ናቱ ካብ ምዝመዛን ስርቅን ዝመፀ እዩ ሃብቲ መጀመርያ ሎሚ ድማ እቲ ስርቅን ምዝመዛን ከምቲ ናይ ቀደም ኣብ ዘየለወሉ ግዜ ድማ ክወጥቁ ንሪኦም ኣለና ስለዚ እቲ ካብ መሰረቱ ካብ ዜሮ ተበጊሱ ብረሃፁን ብደሙን ብድኻሙን ብብልሕናቱን ኣብ ምዕባለ ዝመፅእ ዘሎ ቻይና እዩ ንዑ ካብኡ ተማሂርካ ናቶም ሞዴል ተተኸቲልካ እቲ ዝበለፀ ኣብነት እዩ ንኣፍሪካ ኢለ ዝኣምን ናይ ሆፕ ኣነ ድማ ነዚ ኩነታት ዝናራኹ ኩሉ ግዜ ናባኹም ከምፅኦ ደስ ይብለኒ ምናልባት ነቶም ዘይተኣማመኑ ሰባት ወይ እውን ቻይና ከምኡ ኣይኮነትን ገለ ዝብሉ ነዚ ስምዕዎ ሕጂ First is, of course, China's power and resolve. How serious is it about challenging the regional order? And how hard can it push? Big subject. I'm going to be quick here. Let's start with China's power. China is the world's second biggest economy today, or biggest on one measure, as Nick said. And it's continuing to grow for an economy of that size astonishingly fast. It's slowing, of course, but it's not failing. It will, in all probability, 95% probability, overtake the United States. እዚ ፕሮፌሰር ኣውስትራልያዊ እዩ ብዙሕ ግዜ መንግስቲ ቁጠባ ናይ ቻይና ናይ ኣሜሪካ ይሓልፋ ዶ ኸውን ዝብል ዲቤት ኣሎ 95% ተኽእሎ ኣለዎ ቁጠባ ናይ ቻይና ንናይ ኣሜሪካ ክሓልፎ ብምባል ድማ ናቱ ክለይም ናቱ ርእቶ ይህብ ኣሎ ሓብዚኣ ሓንቲ ነጥቢ ነይራ ኣነ ክጠቕሰልኩም መንግስቲ ኤርትራ እንታይ ክኽተል ይገለ ዘይኮነ እዚ ኣርቲፊሻል ኢንተሊጀንስ ዝብል ንነፍሲ ወከፍና ኣብ ስራሕና ኣብ ሂወትና ፅልዋ ክህልዎ እዩ ስለዚ ካብ ሕጂ ስራሕካን ዕዮኻን ክሂወትካን ከይወሰደልካ ከሎ ዘድሊ ንቕሓትን ተበግሶን ምውሳድ ኣገዳስነት ኣለዎ ብኣ ጌርና ጥራይ ክንሰግሮ ክንፍትን ኢና ስለዚ እቲ ዲፕ ሲክስ ዝበሃል ምስ ካልኦት ናይ ሜታ ናይ ካልእ ከተወዳድሮ ከለካ ብውሕድ ባጀት ዝበለፀ ውፅኢት ዘምፀ እዩ ኣሜሪካ ንክትከዱ ተሓስቡ ዘለኹም ምናልባት እዚኣ ንኣኻትኩም እያ In Ohio, Republican Senator Bernie Moreno. I guess you'll be working through the weekend, but probably happy to do so to get these things done. In the meantime, President Trump has pushed forward very quickly on the immigration crackdown. By the numbers, this is call for number 2 here. By Thursday, there were 373 criminal arrests, 165 non-criminal arrests. We had 16 gang members picked up, and 1,000 removals. Donald Trump መብፅዓናቱ ከተግብር ጀሚሩሎ ንሱ ድማ ዘይሕጋውያን ስደተኛታት ወይ እውን ገበን ዝፈፀሙ ስደተኛታት ኣብ ምጥራዝ ይጓየ ከም ዘሎን ስለዚ ድሮ 373 ክሪሚናል ኣሬስትስ ገበን ዝፈፀሙ ሰባት ስለዚ ገበን ዝፈፀምካ ስደተኛ ኮይንካ ኣብ ኣሜሪካ ገበን ዝፈፀምካ ናትካ ዕድል ናትካ ምንባር ከቢድ ክኸውን ምዃኑ ከምኡ ድማ ናን ክሪሚናል ኣሬስትስ ገበን ዘይፈፀሙ እውን ዘይሕጋውያን ስደተኛታት ዝነበሩ 1,000 ዝኾኑ ድማ ሪሙቫልስ ኦር repatriation ንምጥራዝ ከምኡውን ንሰባት ኣብ ምካብ ኣብ ዝተፈላለየ ገበናት ዝሳተፉ ሰባት ድማ ይእክብ ከም ዘሎ ነፍሲ ወከፍ ሰብ ድማ ዶናልድ ትራምፕ ዝበሎ መብፃዕታት ሓደ ብሓደ ከተግብር ዝኽእል ሰብ ምዃኑ ስደተኛታት ንኢሚግሬሽን ዶብናተይ ክዓፅወ ኢሉ ሰራዊት ሰዲዱ ኣሎ ንስማዕ And you know, and they're being reported, we're seeing major terrorists, you know, are now in our country, and they knew that this was happening, and they did nothing about it. They had an open borders policy. When you have Well, it should never have happened in the first place. As President Trump said, it's absolutely ridiculous that these people were allowed into our country. This photograph on X saying that the deportation flights
So ዝንሪኦ ዘለና ብናይ ወታደራዊ ነፈርቲ ገይሮም deportation. President Trump is sending a strong and clear message to the entire world. If you illegally enter the United States of America, you will face severe consequences. ስለዚ እንታይ እዮም ዝብሉ ዘለዉ ድሮ ብዘይ ሕጋዊ መንገዲ ዝመፁ ዶናልድ ትራምፕ ኣብተን ቀዳሞት መዓልትታት ናቱ ብናይ ነፈርቲ ብናይ ወታደራውያን ነፈርቲ ገይሩ ክጥርዝ ጀሚሩ ከም ዘሎ እዚ ድማ ክገብሮ እየ ንዝበሎ ንከተግብር ድሕር ዘይብል መራሒ ምዃኑ ይነግር ኣሎ ናብ ኣሜሪካ ብዘይ ሕጋዊ መንገዲ እንተመፂኻ ሓደጋ ከጋጥመካ ከም ዝኽእል ዝብል ዘረባ ድማ በቶም ክኢላታት ናይቲ ሚድያ እዮም ዝንገር ዘሎ እዚኣ ድማ ሓንቲ ካብተን መብፅዓታት ግድን ክገብራ እየ ዝበሎም ክገብራ ምዃኑ ድማ የብል ኣሎ ብዝኾነ ይኹን መንገዲ ናብ ኣሜሪካ ከይትሓስብ ዘለካ ብዘይ ሕጋዊ መንገዲ ፕሊዝ ቢ ኬርፉል ኣካል ሓደጋ ከይትኣቱ ንእሽተይ ናይ ኤውሮጳ ብዛዕባ ስደተኛታት ኣብ ጀርመን ዘጋጠመ ድማ has been held in the German town of Aschaffenburg for the victims of a stabbing attack that has sparked renewed concern about immigration controls. Local people laid flowers at the scene of the attack. A 28-year-old Afghan asylum seeker with a reported history of mental illness killed a 2-year-old child and a 41-year-old man during the incident on Wednesday. Authorities had earlier failed to deport the man. ኣብ ጀርመን ድማ ዝገደደ እቲ ዕድል ናይ ስደተኛታት ክኸፍእ መዓት ይኸማል ኣብዚ ዋን እዚ ኣጀንዳ ናይ ስደተኛታት ቀንዲ ኣብቲ ምርጫት እዩ ከሎ ሓደ ኣፍጋኒስታዊ ወዲ ኣፍጋኒስታን ናይ ኣእምሮ ፀገም ዝነበሮ እዮም ዝብሉ ዘለው ንሓደ ቆልዓን ንሓደ ሰብኣይን ብኻራ ከም ዝቆተሎም እዚ ከዓ መበል ክንደይ ግዜ ኣብ ጀርመን ዘጋጥም ዘሎ እቶም ፓርቲታት ድማ ብምሉኦም ኣንጻር ስደተኛታት ተሪር መርገፂ ብዝኾነ ይኹን ወላቲ ዝሓሸ ፓርቲ ዝበሃል ኣንጻር ስደተኛታት ተሪር መርገፂ ንክህልዎ ግዴታ ከም ዝኾነ ምጥራዝዩ ኩሉ ዓይነት ስጉምቲ ንክወፁ ዘገድድ ምክንያት ንርኢ ኣለና እቲ ኩነታት ድማ ኤግዛክትሊ ምርጫ ኣብ ዝዳለወሉ ዘሎ ዝበለፀ ኣጀንዳ ማለት እዩ ኣነስ ደይ መደይ ኢሎም ብፕላን ዝገብርዎ ከይኮነ ከማን እየ ዝብል ገንዘብ ከፍ ኢሎም ንዑ ግበሩ ይብልዎም ከይኮነ እየ ዝፈርም ምክንያቱ እዚኦም ነዚ ዝገብሩ ዘለዉ ስደተኛታት ነቲ ስደተኛ እቲ ዝዓበየ ሓደጋ እዮም ዝፈጥሩሉ ዘለዉ The stabbing is impacting German politics as the country prepares for a general election next month. The Conservative opposition leader Friedrich Merz, who is ahead in the polls, said he would place immediate checks on all of Germany's borders to stop uncontrolled entry if he becomes Chancellor. Ich weigere mich anzuerkennen. I refuse to accept that the actions in Mannheim, Solingen, Magdeburg and now Aschaffenburg are to become the new normal. So the GT ናይቶም CDU ዝበሃሉ ፓርቲ ሞደሬት ደሓን ዝኾኑ የማናይ ቀንዲ ፋራይ ዘይኮኑ ናቶም መራሒ ክኸውን ይኽእል እዩ ዝብልዎ ዘለዉ ዶባት ናይቲ ሃገር ክቋፀሮ ምዃኑን እዚ ገበናት ዝፍፅም ኣካል ድማ ተሪር ስጉምቲ ክውሰደሉ ይሓትት ኣለዉ እቶም የማናይ ክንፊ ዝበሃሉ AFD ናይዚ ዲስካሽንስ የብሎም ነዚ ከየጋጠመ ከሎ ኩሉ ሰብ ክጥረዝ ኣለዎ ዋላ ዘይግነት ዘለዎ ዝብል ዘረባ ከም ዝነበረ ዝዝከር እዩ ስለዚ ከም ስደተኛ ኣብ ጀርመን ገበን ዝፈፀመ ሰብ ብፍላይ ነዚ ቻነል ትፍፅም ዘለካ ካብ ሕጂ ሕሳብካ ክትገብር ክትክእል ኣለካ ገበናት ክትፍፅም ትሓስብ ዘለካ ድማ ኣብዘይ ቦታካ ኢኻ ዘለካ you're going to have a very difficult time ነዚአን ጥራየ ከተሓሳስብ ዝደሊ now we are going to go to my last topic ድሕሪና ኣብ ዞባና ክመፅ ኢና One last question, sorry sir. Donald Trump grabbed headlines over the weekend launching a cryptocurrency meme coin. Can we expect to see a Ramaphosa coin? And what are your thoughts on the potential of the So President ናይ ደቡብ ኣፍሪካ ኣብ ዳቮስ ኣብ ናይ ወርልድ ኢኮኖሚክ ፎረም ኣብ ዝተሳተፈሉ ዶናልድ ትራምፕ ብዛዕባ ክሪፕቶ ሓድሽ ሕግታት ኣትይሎ ንስኻትኩም ከንታይ ክትገብሩ ኢኹም እንታይ ፖሊሲ ክትገብሩ ኢኹም ምናልባት ዶናልድ ትራምፕ ሚም ኮይን ገይሩ ነይሩ እንታይ ይግበር ኣሎ ኢሎም ሞስከ እዚ ሕቶ እዚ ኣብ ኩሉ ዝመፅእ ዘሎ ኣብ ኣጀንዳ እናኾነ ስለ ዝመፅእ ዘሎ US adopting a Bitcoin strategic reserve? Could South Africa follow suit if the US were to pass such legislation? Well, we are, and our financial institutions have been looking at this whole issue of cryptocurrency. So እንታይ ብላ ኣሎ ንሕና ናትና ትካላት ናይ መንግስታዊ ትካላት ነዚ ጉዳይ ቶፒክ ንቢትኮይን ስትራቴጂክ ሪዘርቭ ኣሰት ወይ እውን ከም ሓደ ዕቁር ሃብቲ ከም ወርቂ ወይ ከም ካልእ ጌርካ ከም ሃብቲ ናይቲ ሃገር ክትሕዞ ንጥምቶ ኣለና ንከታተሎ ኣለና እዮም ዝብሉ ዘለዉ ኩሎም ሃገራት እዮም ከምኡ ዝገብሩ ዘለዉ ኣሜሪካ እንተገይራቶ እቲ ዋጋ ንሰማይ ክትኳስ ስለ ዝኾነ ኩሉ ሰብ ክጥቀመሉ ምዃኑ ፍሉጥ እዩ ምክንያቱ ኣሜሪካ እታ ወሳኒት ሃገር ዶላር ዘለዋ እንድሕር ኣሜሪካ ድማ ንዶላራ ሓያል ክትገብረቱ ኮይና ነዚ ስጉምቲ እዚ ክትወስዶ ምዃና እዩ ዝንገር ዘሎ ኣይ ውሽ ካልኦት ሃገራት ብፍላይ ትናንሽቲ ሃገራት ብንእሽተይ ቀዲመና ኣይፀንሓ ኣነ ብግለይ ቀዲመዮም እንዲር ኣለኹ ዝኣክል ሒዘ ኣለኹ ብዙሓት ምሳይ ተማሂርኩም ድማ ትሕዙ ኣለኹም እዚ ድማ ሓደ መዓልቲ ዘገርም ኩነታት ክኸውን እዩ ድሮ
دونالد ترامب سيريس مخانو اكزيكتيف باور جيرو حدش انيشيتيف اتاتاتيلو بحبوا يوم كقبروه مخنياتو تواغانا لعلى نخيكيد سلازي بزح مانيبيوليشن كايدي تواغا لعلى تحت قبروه يوم ابز قدلو معالتيهم دما منقسقاس كقبرو فلوتيو نساتهم منقسقاس مس قبرو دما تزعبي وددرنا هاغراتن كوربوريشن كجمريو تواغا دما لعلى خيديو سلازي هاغرات افريكاون تبقسي وزدا مهلاون زغرميو انا زيات رايز نغركم زلغو نزا حبريتا سميو اب ايرترا كم قال ابتي منسترتاتنا ايرترا زلو نزي نغرات زي اي هوب قال نغر كغبرو بفلايت منستر قطبا منستر تريجر نايت هاجر نزي قداي زي اغالبو كبل اوف كورس من حساب كومتات كم زي اللي فلوت يمس زلو بدهوتاتن صقماتن كن ات بدهوتات اكزاكتلي نعنا يزلينا لسنا بز سمعج Bitcoin to be successful. When you hear the Bank of Shanghai is rolling out a Bitcoin ETF custody of the Bank of Shanghai, you would say that's great. That's going to give access to Bitcoin to 1.5 billion people in China. Okay, and they're going to buy a bunch of Bitcoin. The price of Bitcoin is going to go up to $10 million coin. So here's the question. Do you want the billion people in China to be rich? And do you want to be rich while the Chinese government still has a bunch of laws that you may or may not agree with? Or بحفشة انتينا نبلد لنا مايكل سيلر يزارب زلو اتكونتات ننوي حوان تزارب اللي تزاربانا تدما كاب جزينا بجزي اب تكبار كون ريال لنا بصراحة مش نشع كله بيتكوين كم زيلو تتقامل تأدلي لتزارب وابزمسية ينيرة توتي الدماء بصراحة مش نعامينهم حسابات يوم لو 100 ل100 شح ابزلات البيتكوين انا زارب زلنا 250 شح كلتا 100 شح مزبس حدما السيم زرباك كمتيو and then أتي واقعنا وسخيت كلتهم بتغكل من قدات يوم نتسقون تدوسدو نتوتس يتكره بويم كم زن ريوز لنا حجرات أفريقيا وين زدليان سقوم تيجا برام هلاون تبغى صوتات يوزدام هلاون تصفيه بني I hope أنا كل جزء بتصفيه دزارب أما خرنا من قصة زي كونكو من قصة أما خرنا نتزبل النير من قصة إرترا it would be an honor نات حساب هبا انتهي حساب كزبل انت زبل نير من قصة ناي بحكي كبر متسمعني زكاة على إنه هنقبر كابين لعلى سفلت ونزل نجاراتهم كله خليهم يتمنقس من ما خرنا نيرنا زكاة على إنه مبركتنا قال سبالو ممكن يكون يهم زبل أوكي إيرتراوينا نحنا بعاقبنا منقسنا كن حجز ويون إيدنا أبتناي مسعينا إيرترا يتاخد عوس ويون حساب كتب of course أنا تكجبر زغل أبزوني بلا لغندي بحفش عقل تسفان قبر حدا معلتي إيرتراونا ما خرتنا كريبتو كلوا and I really hope I will be one of them. كابايد على التلودما مسوم زكاتسن زباسن مخنياتي باللينانه I'm very happy إيرترا لما ساياك غير أبزغل بتانيشتي عامي كبركت تقام باللينجل على كله إيرتراويان زيجاتات يحجز حاجة حبريت أيهم هلاوي عبي أبركتو خمس جبر زلهم أجابس بنسرح جبركم زلهم يزعمن. Now let's go to نايزوبانا State Marco Rubio now ordering the U.S. to immediately stop almost all foreign aid and supplies, pending a review. That according to an internal State Department cable obtained by NBC News. Two notable exceptions here, Israel and Egypt. The State Department did not immediately return our request for comment. We want to go now to NBC Pentagon correspondent Courtney Cubie, who's following this. Courtney, what more do we know about why? So, زي هذا كابتي أقدس نتبي أقدسي حبريتا أبناي زبنا دونالد ترامب كابتا وسينو زلو نتبي قدامي consequential ويون لو الواز اللي وسقوم تنتلو زي سمعة هنانا ماركو روبيو سلط أمس حزي بعافز بلدي كنا سقوم تدوس ذلك قدامي زخون يكون foreign aid نزخون يكون حجر زوهاب زل حجز immediately تتوقبل عزيز له زخون يكون وسأي حجر زوهاب زل حجز تتوقبل ويلو بجاك كل تهجرات من زين كل تهجرات قبسن إسرائيل قدامنا ناتو دمان تصريو ماركو روبيو ناي من سايد كحز مخانو رديو ناي إسرائيل سايد كحز مخانو أبتني تمسي لكم نيره تالاي دما منيو قبسي زبال أبتي ناي دونالد ترامب محدرة كابتن قدامنا كوهابن زغليو الزدما بتدقاقامي كم ريو زلنا بچم أب كبابينا نزا زرباكن زرباينا انتاي مالتي انتاي ترقبي مني تحجز وسط نيشتي كريكم كفتني سلازي قبسي أب ناي دونالد ترامب قدامنتات كابزلون نخلو أب عالم ملو زبوا حاجز تطوابيلهم كله ولا كلها نا يوكرين تطوابيلهم مالو ولا نا يوكرين يزول لكم زلو نعود تطوابيلهم نا يجبتن إسرائيل انت راي تقصل كم زلوه بيجك أنا زين كلتين كانوا كله تطوع كنا بلاينا يللو بس قربيتنا إثيوبيا ديو كينيا ديو سوماليا ديو السودان ديو جبت ديو كلاتهم أي تحجز وزدوا تطوع بالمخانو. The Secretary of State is out with this order right now, and you mentioned that there's an exception we believe for Israel and Egypt, but what about Ukraine?
Yeah, so one thing is very clear in this order, and it is coming directly from the top. This is one of the executive orders that President Trump signed literally in his first hours after being inaugurated this week. And it was this idea that the U.S. would halt, temporarily at least, all foreign aid grants and not grant any new ones for a period of 90 days. Now, this, as I said, is coming directly from President Donald Trump, but we're learning a little bit more about it today. The way that now Secretary of State Marco Rubio has implemented this to the State Department force around the world is by saying that there would be exceptions for, as you said, specifically military financing. So foreign military sales and financing for Egypt and Israel. And then there's also an exception for humanitarian emergencies. So that... So, እዚ ንጹር ዝኾነ ፖሊሲና ንርኢ ዘለና ምናልባት እዛ ክሊርሊ ብዋኑ እዚ ንትን ክንብል ኣይንኽእል ኢና ምክንያቱ ብዙሕ ነገራት ኣብ ግምት ምእታው ከድልየና ስለ ዝኾነ ካብቲ ንሪኦ ዘለና ኩነታት ግን ንጹር ዝኾነ ፖሊሲ ካብ ዶናልድ ትራምፕ ኢና ንርኢ ዘለና እቲ ንጻረ ናይቲ ፖሊሲ ንብሎ ዘለና ድማ ብዘይ ቃል ዓለም እዛ ትእዛዝ ማርኮ ሩቢዮ ዘመሓላልፋ ዘሎ ዶናልድ ትራምፕ ባዕሉ ኣብተን መጀመርያ ሰዓታት ናይ ስልጣኑ ካብ ዝፈረመን ኤግዜኪቲቭ ዲሲሽንስ እያ ነይራ ስለዚ ዝኾነ ይኹን ፎሬን ኤድ ንወፃኢ ሃገር ሓድሽ ከይወሃብ ዝወሃብ ዘሎ ድማ ጠጠው ክብል ፍሪዝ ክኸውን ኣዚዙ እቲ ናቱ ፎሬን ናይ ስቴት ሚኒስትር ጉዳያት ወፃኢ ድማ ነታ ንሱ ዝበላ ቁሩብ ትለይ ዲቴይል ወሲኹ ወተሃደራዊ ሓገዝ ንእስራኤልን ንግብፅን ዝወሃብ ዘሎ ገዲፍካ ወይ እውን ንኢመርጀንሲ ንሓደገኛ ኩነታት ዘሎ ጥራይ ኣውፂኻ ዝኾነ ዝወሃብ ዘሎ ጠጠው ክብል ብሕጂ ድማ ዝኾነ ከይወሃብ ኣዚዞም ኣለዉ እዚ ድማ ፖሊሲ ናቶም ቀዳምነት ናቶም ብንጹር ዝነግረካ ኩነታት እዩ እስራኤልን ግብፅን ኤክሰፕሽን ከም ዝኾነ ቀዳምነት ከም ዘለወን ምክንያቱ ግብፂ ኣብቲ ናይ ጉዳይ ናይ እስራኤል ዓብ ተራፅቐ ዘለያ ብኡ መንፅር ድማ ግብፂ ንባዕላ ኣጀንዳታት ናታ ከተሳልጥ እያ ቀዳማይ ኣጀንዳ ናታ ቅድመ ቀዳማይ ኣጀንዳ ናታ ድማ ጉዳይ ናይ ኢትዮጵያን ናይ ኒልን ክኸውን ንዑ ንምትግባር ድማ እቲ ትገብሮ ዘላ ጉዕዞ ምስ ሶማልያ ድዩ ምስ ኤርትራ ድዩ ዝገለ እዚ ከም ቀዳምነት ክውሰድ እዩ ስለዚ ኤርትራ ዝወሰደቶ ስጉምቲ ቱ ኤርሊ ብዋኒ ኢና ነዛረብ ዘለና ግን ውፅኢታዊ ስትራቴጂ ምዃኑ ክንደይ ግዜ ተዛሪብና ነርና ውፅኢት ናቱ ድማ ክንሪኦ ንኽእል ኢና እዚ ድማ ካብ ላዕሊ ዝመፅእ ዘሎ ትእዛዝ ግብፂ ምስ ዶናልድ ትራምፕ ቀረባ ዘሎ ዝኾነ ሽርክነት ከም ዘለዎ ንፈልጥ ነርና ነተንያሁ ከምኡ ናይ ክልቲኦም ኣካይዳ እዩ ክረአ ሕጂ እንታይ ዓይነት ስትራቴጂ ናብ ናይ ክልቲአን ሃገራት ቀዳምነት ተዋሂቦን ኣሎ ኣብ ዞባና ግን መን ዝያዳ ተራ ክፃወት ትኽእል ይኸውን ግብፂ ዳይሬክት ረብሓ ከም ዘለዋ ብቀይሕ ባሕሪ ዝመፅእ ከምኡ ድማ ብኒል ዝመፅእ ስለዚ ኣብ ቀርኒ ኣፍሪካ ቀጥታዊ ዝኾነ ረብሓ እዩ ዘለዋ እስራኤል ግን ብተዘዋዋሪ ስለዚ መን ዝያዳ ክፃወት ክንሪኦ ኢና እቲ ኩነታት ግን እናነፀረ ይመፅእ ከም ዘሎ ኢትዮጵያውያን 10 ግዜ እንታይ እዮም ዝብሉ ዘሎ ኢለኩም ኤርትራ ሓደጋ ከጋጥማ እዩ ዶናልድ ትራምፕ ኣንፃር ኤርትራ ክኸውን እዩ ዝብል ዘረባ መዓት እዩ ዝቕፅል ዘሎ ባት ዘረባኦም ዘይኮነ ተግባር ጥራይና ክንርኢ እቲ ተግባር ድማ ክሳብ ሕጂ ንኤርትራ ብፍሉይ ሲንጉላርሊ ካጥቃዓ ይኽእል እዩ ዝብል የለን ግን ብግምጣሉ ካከረየኩም ኣጀንዳታት ዝስራሕ ዘሎ ነዚ ንምቕያር ምዃኑ ድማ ክንፈልጥ ኣለና means that if you have a location where there is humanitarian aid, emergency disaster aid going to a place, that will continue in some cases. And in addition to that, Tom, the salaries of the people who will be distributing that, working to help with that humanitarian aid, they will also continue to be paid, including local people on the ground in those locations. So we know now that those are the exceptions. But you asked about Ukraine. It's not 100% clear at this point. Right now, as it is written, ጉዳይና ዩክሬን ድማ ንጹር ኣይኮነን ዘሎ ናይ ብሓቂ ድዮም ተጠዋቢሎም ዝብል እሱ ግን ኣብ ካልእ ቪድዮ በይኑ ክርየ ስለዚ ገለ ካብቶም ዶክተር ፍሬሱስ ሓንቲ ነገር ፖስት ገይሩ ነይሩ መን ዝያዳ ሓገዝ ናይ ኣሜሪካ ዝወስድ ካብቲ ፎሬን ኤድ ዝበሃል ቁፅሪ ሓደ ዝወስድ ዩክሬን ኣብዘን ዝሓለፈ ዓመታት ትራዲሽናሊ እስራኤል ነይሩ ብልምዲ እስራኤል ነይሩ ግን ኣብዘን ዝሓለፈ ዓመታት እቲ ዝዓበየ ሚሊታሪ ኣሲስታንስ ወይ እውን ኤድ ወስድ ዝነበረ ዩክሬን ድሕሪኡ እስራኤል 3 ቢልዮን ሳልሳይ I think I don't know من مخانا يفلتكون على الأخوات إمارات دي زبل زلو ولا فلسطيني زبل زلو I'm not sure طبعا ديرا سالسي تزلا tell me راب عايز اللوجن جبت مخانين أنا رزلنا جبت 1.5 billion أتصيلو دما ولا كينيا مثلا I don't know ما بل حمش عايز اللو دما إثيوبيا 1.5 billion سلازي إثيوبيا جبتن ثلاثين مع رزقنا حاجات كم زور أخبار زنبرة سلازي إثيوبيا قدامنا تبلان 1.5 billion كلا مخانو أنا جبت جن أتيست ميليتاري أسيستانس كقص المخاني سلازي إذا قد دايزي نمن حاس كم زغل دكتور فريسو زوجها بتعمل بريليانت سواء حبريتاي دوت أبي إكسكيت كومبليس فلو جبرو نبحكي وانا وكنتات نرايه communicate كبر زغل دبلومات بيرتران تلو دكتور فريسيو very proud of him I hope أعمل لوك لا زلوا سلوا زغون دماز نجارات زي كنكاتلو زي بعنا سبي سلازي
ሓደ ቀዳማይ ስትራቴጂ ናይ ኣሜሪካ ሪና ኣለና ንቐፅል ኣብዚ ሓንቲ ኢንተርቪው ረኺበ ኣለኹ ኣብቲ ካልእ ጉዳይ ከይሰገርና ከለና jump in and get started. You say the U.S. should openly support regime change in Eritrea. That's pretty bold and direct. What was missing for the U.S. not to have acted in favor of regime change before, and how likely is it now for the new Trump administration to act on your recommendations? እዚ ኣብዛ ሓለፈ ሓንቲ ኣርቲክል ጽሒፉ ብዙሕ ሰብ ዘዛርብ ዝነበረ ማይክል ሮበን ዝበሃል እዩ ኢንተርቪው ፀዊዖም ኣብ ኤርትራ እንታይ ዝብል ዘሎ ኣብ ኤርትራ ረጂም ቼንጅ ብወቅዕ ሓቲትካ ኣለኻ ዓብዪ ስጉምቲ እዩ ኣሜሪካ ቅድሚ ሕጂ ዘይገበረቶ ሕጂ ንክትገብሮ ፃውዒት ክትገብር ከለካ ካብ ምንታይ ተመርኪስካ ኢኻ ኣሜሪካ ክሳብ ሕጂ ዘይፈተነቶስ ሕጂ ክትፍትኖ ማለት እዩ እዩ ዝብሎ ዘሎ ትሕቶ ሪሊ ትሕቶ ንባዕሉ ስቱፒድ ትሕቶ እዩ ኣሜሪካ ረጂም ቼንጅ ካብ 2000 ጀሚራ ክትገብር ፈቲና ኣብ ኤርትራ ትቕፅል ነይራ ክሳብ ሕጂ ዝቕፅል ዘሎ በት ከምዚ ሓድሽ ሓሳብ ገይሩ እዩ ዝሓቶ ዘሎ እዚ ከዓ ንዕኡ ክብሪ ንምሃብ ክለመለ ዝግበር ነገር እንዲዩ ግን ንስማዕዮ እስኪ ቅድሚ ሕጂ ዘይተገበረ እንታይ ክግበር ይኽእል እዩ ዝብል ዘሎ ባይ ደ ወይ ንሪኦም ዘለና ፒተር ፋም ዝበሃል ናይ ኣፍሪካ ዴስክ ናይ ወይ እውን ናይቲ ፎሬን ፖሊሲ ናይ ኣሜሪካ ኣብ ኣፍሪካ እቲ ፒተር ፋም ክኸውን ይኽእል ይብሉ ኣለዉ እቲ ኣብ ታሕቲ ዘለዉ እቲ ቲቦር ናጊ ድማ ናይቲ ናይ ገለ ስልጣን ተዋሂቦ ኣብቲ ስቴት ዲፓርትመንት ኣብ ካልእ ቪድዮ እናተገሊፀ ነይረ ስለዚ ነዚኦም ስለ ዝርዩ ዘለዉ ኣብ ኤርትራ ሕማቅ ፖሊሲ ክኽተል ከም ዝኽእል እዮም ኣሜሪካ ዝብሉ ዘለዉ ሶፋር ዊ ዲድንት ሲ ብኣፎም ዝብልዎ ዘለዉ እምበር ካብ መንግስቲ ኣሜሪካ ዝወፃ ይሰማዕና Well, I hate to say one of the reasons why the United States hasn't acted on this is simply because the United States traditionally, both under Republicans and Democrats, too often ignores Africa and African issues. The reason why it's becoming more important now So እንታይ ዝብል ዘሎ እዚ ሕጂ ክሳብ ሎሚ ረጂም ቼንጅ ኣሜሪካ ኣብ ኤርትራ ዘይፈተነት ኣብ ሪፐብሊካን ይኹን ኣብ ዴሞክራትሲ ብሓፈሻ ኣብ ኣፍሪካ ብዙሕ ኣገዳስነት ስለ ዘይብላ እያ ኣሜሪካ ንኤርትራ ኣይትሪኣን እያ ነይራ ሕጂ እያ ክትሓስብ ትጅምር ዘላ እዩ ዝብል ዘሎ ከምኡ እናበለ ድማ ኢንተርቴይን ይገብሮ ኣሎ ፍሽኽ እናበለ ይሰምዖ ኣሎ ሚን ካብ 2000 ጀሚሩ ክሳብ ሕጂ ኣብ ኤርትራ ዝኽየድ ዝነበረ እንታይ እዩ ነይሩ ረድኤት ድዮም ዝህቡ ነይሮም ኣብኡ كل عينة بوليسيتات استراتيجيك ديبابيليشن سانكشنز رجيم تشينج بوقعي بتم بكل تفتينه but it didn't work سلادي سرحية ما قلت شنا عشر شو منتن اوكي استراتيجي نغير يلو دونالد ترامب نتي سلامة منقوي ايرتران تشبيان بتي هو حد كاب سلطان سلطة عليه حدش من قد فتينهم جيد ما عبتنا يكرم منفس نخمل سوى نتمم حدار يوم بعالزي زهق نزلو and we will see نابي قصوك خيدخل اتزاربا بزح أجرجر زلوا زرباس لزغني من البعض أبكال فيديو هم قبرهم فتنينا حلف نابل كياس. On this is simply because the United States traditionally, both under Republicans and Democrats, too often ignores Africa and African issues. The reason why it's becoming more important now, however, is twofold. Number one, we're coming to the end of Isaias's time in office anyway. I mean, he can avoid elections, but he can't avoid aging. And the fact of the matter is he's already had a stroke and he's coming to the end of his life. So number So I'm time to زلوا قدم تدي قبرنا حجكم قبرز قد نازل مغنيات بريزنت سياس من البعض أمريكا تسعرن ويكالة تسعرن قد كموت كتعرف سل زي كل أدمنا خدي خيس لزلوا ناي قد كن الدالو لنا يزبل زلوا كن الدالو لنا يزبل زلوا نزي من دح ريبريزنت سياسي مز نحنا ناتنا قدي زوجك بالكلون حاليو نهيز بيرترا زلوا غيرهم يوم زغربوا زلوا but this has nothing to do with نهيز بيرترا أجندا أمريكان متكبر ترايز كسر زلوا أبزقن بزوج زربايد زرب حنت زرب هلا أبزيا wealthy country for all Eritreans, not just the ruling family. Especially given the education of Eritreans, given the human capital, given the location of Asmara. I mean, there's absolutely no reason why Eritrea can't shine, and the United States should be its partner as it does. Just to go on to the human rights aspect of it, you probably know that Siham Ali, a U.S. citizen, has been jailed by the regime for more than 12 years. We've seen under Trump. In fact, I want to focus on one paragraph in your article where you say the money Isaias and his cronies have stolen and sent abroad should be identified, seized, and placed in a fund. No matter how much money you have in the bank, you can only withdraw 300. So زيادة كريادة لينيرة بزوجنا بتاع سلازة تنكف أنت كابا بريزنت سياس بزوج جنزب كبير تراوسيدو أبانك تاتي إتيو خمزلو إذا جنزب زدما بليونير مخاني زنجر إذا جنزب زدما نفس بير تراك من لسالو إيزبل زلو قرب أبي زلوا تجنزب كسب حجة خسلم تاكد نجرونا زي كعلكم على سنة عالم كله كم تفلطيهم تنجروا أبي على تجنزب تهلقين مالتيو like seriously بتكيبل استسري قدوة سرينا بجراز وسرينا بس أبي إيرتراس أبي على جنزب أبي يأخذ زلوتهم بوليتيكين هذا إيرترا حزوه نزسي كلش كابس بإيرترا نز بإيرترا نحلي لينا أبس بإيرترا ديمقراطية كنا مسندلنا نا إيرترا دما كل
كل حماق زبله كصحف دحر زيبلو ናይ ኤርትራ መራሕቲ ኣብ ካልእ ዓለም ዝሓብእዎ ገንዘብ እንተለዎም ሲ ክሳብ ሎም ሓቢኦም ዝፀንሑ ስለምንታይ እዩ ሲምፕሊ ስለዘየለ ስለዚ እንተሎ ኮይኑ የለን ኢልካ ምሉእ ክትዛረብ ኣይትኽእልኒ ኢኻ ምክንያቱ ዘይትፈልጦ ነገር ስለዝኾነ ግን እንተዝህሉ እሞ እንተዝፈልጥዎ ካብ ህዝቢ ኤርትራ ክስውርዎ ዝኽእሉ ወይ እውን ንመንግስቲ ኤርትራ ንምሽፋን ወይ እውን ንሱ ሕማቅ ከይስምዖ ኢሎም ክሓብጥዎ ኣይክእሉን እዮም እቲ እንኮ እንከሎ ስቕ ኢሎም ኣለው እንተኢላ ክሰርቅዎ ስለዘለይጢ ኢኻ ክትብል ትኽእል ካብ ወፃኢ ካልእ ግምት ክትወስድ ኣይትኽእልኒ ኢኻ ህዝቢ ኤርትራ እንተዝሓልዩሉ ቀደም መውፅዎ ነይሮም ዛዕባ ኤርትራ ዘይተባሃለ ነገር የለን ዛዕባ መንግስቲ ኤርትራ ዘይተባሃለ ሕማቅ የለን ኣብ ዓለም ተዝህሉ ነይሩ ክሳብ ሕጂ ምሰማዕናዮ ስለዚ ብዘይ ዝኾነ ይኹን ጭብጢ ምዝራብ ድማ ንቡር ስለ ዝኾነ ኣብ ኤርትራ a hand-to-mouth economy, as he puts it, with contempt. Department. Now, too often, when we think about U.S. foreign policy, people think about the U.S. State Department, the equivalent of the Ministry of Foreign Affairs. They think about the Pentagon, the Defense Department. But in reality, some of the most effective actions we see occur with regard to the U.S. Department of the Treasury. Now, they have the ability to basically trace funds, to trace monies, and are the best able to identify where these monies are going overseas, and so what it will take. እዚ ሰብ እዚ እንታይ ዝብል ዘሎ ምናልባት እገዳ ክንብል ከለና እቲ ሚኒስትር ውድያት ወፃኢ ናይ ኣሜሪካ ስቴት ዲፓርትመንት እዩ ዝገብሮ ግን ካብኡ ንላዕሊ ግን ሰብ ዘይፈልጦ ዩኤስ ትሬጀሪ ዝበሃል ንሱ ነቲ ገንዘብ ኣበይ ከም ዘሎ ርዩ እገዳ ዝገብር አሚን ኢዝ ሂ ስቱፒድ ኦር ስቱፒድ ምክንያቱ ኤርትራ በቲ ናይ ኣሜሪካ ትሬጀሪ እገዳ ወሪድዋ ከም ዘሎ ይፈልጥ እዩ እዞም ሰባት ኤርትራ መንግስቲ ናይ ኤርትራ ኣባላት ናይ ህግደፍ ኣባላት ናይ ሰራዊት ናይ ኤርትራ መራሕቲ ናይ ሰራዊት ናይ ኤርትራ ተባሂሎም እገዳ ወሪድዎም ከም ዘሎ ይፈልጥ ወይስ ደይመለ ኢሉ ነቲ ህዝቢ ከታልል ኢሉ ኣብ ልዕሊ ኤርትራ በቲ ዩኤስ ትሬጀሪ ዝበሃል ዝወረደ እገዳ ካብ ወርሒ 11 2021 ጀሚሩ ክሳብ ሕጂ ይቕፅል ኣሎ ስለዚ ካብዚ ገንዘብቲ ናይ ኣሜሪካ ትሬጀሪ ወፃኢ ዘሎ ገንዘብ ዝዛረብ ዘሎ ንምንታይ ከም ዝብል ዘሎ ደይመለ ኢልካ እዩ ነቲ ህዝቢ ኤርትራ ብዙሕ ነገር ዘይፈልጦ ከም ዘሎ ኣምሲልካ ንምቕራብ እዩ እቲ ዘሎ ሓበሬታ እቲ ንሳቶም ፈሊጦም ዝኣገድዎ ድማ ኣብዚ ቻነል ብዙሕ ግዜ ኣምሲናልኩም ስለዚ እንተዝነብር ነይሩ ብሽምቶም መራሕቲ ተዝኾኑ ነይሩ ክንደይ እቲ ገንዘብ ንህዝቢ ነገርዎ ወይ እውን መውፅዎ ነይሮም ስለዚ ደይመለ ኢልካ እቲ መንግስቲ ንኸይሰርሕ ዝኾነ ይኹን ኣብ ኤርትራ ፅቡቕ ንኸይመፅእ ንምፍጣር እዩ ኣካል ናይዚ ድማ እዛ ኣብ ኣዲስ ኣበባ ዝግበር ዘሎ ሓሸውየ ኩሉ ኮኦርዲኔትድ ምዃኑ ኢኻ ትፈልጥ ኣብ ዋሽንግተን ኣብቲ መንግስቲ ዘይኮነ ኣብቲ ሰርክለስ ናይ መንግስቲ ኮይንካ ኣብቲ ከባቢኡ ዘለው እዞም ቲንክ ታንክስ ዝበሃሉ ዘሳልይዎ ዘለዎ ኣጀንዳ ምዃኑ ኢና ንርኢ ዘለና ነቲ ናራቲቭ ኣንጻር ኤርትራ ንምቕያር ዝግበር ዘሎ ሸፈጥ ምዃኑ ኢና ንርኢ ዘለና ግን ኣገይን ሓድሽ ነገር ኣይኮነን ከም ቀፃሊ ዝጥቀምሉ ታክቲክ እዩ እቲ ዘረባ ድማ እንተዝነብር ነይሩ ጭብጢ ሒዙ ምቐረበ ማለት ብዙሕ ነገር ዝፈልጥ ኮይኑ ዝቐርብ ንዕኡ ከቕርበልና መቃለለ ነይሩ እንተዘይብሉ ግን ናንሰንስ ዝኾነ ዘረባ ንዝሓለፈ 20 ዓመት ተፈተነ ወላ ሓንቲ ውፅኢት ድማ ዘየምፀኢና ንርኢ ዘለና ስለዚ ኣገይን እዚኣቶም ኣብ ኤርትራ ፅቡቕ ነገር ንኽትረክብ ንኸይትረክብ ምሒሎም ዘለዉ ስለ ዝኾኑ ኩሉ ግዜ ዕንቅፋት ክፈጥሩ ክኽእሉ ኣለዎም እቲ ዕንቅፋት ድማ ከምዚ ንሪኦ ዘለና ብኩሉ መንገዲ እዮም ዘምፅዎ ዘለዉ ውይውንቲ እዚ ጉዳይ እዚ ናበይ ክኸይድ ምዃኑ ከምፃልኩም ክፍትነ ንእሽተይ ንስማዮ ናብ ኔክስት At a National Security Council meeting, this needs to be our priority. We need to, from above, tell the U.S. government that when it comes to Eritrea, they need to track every single dollar that's coming in and out of the country. And if it means putting liens on individuals and their houses and so forth, that's fine too. I would also go further and say one strategy that might be taken in the United States is what's called a RICO suit, a racketeering suit. This is what brought down the mafia. And the key with a RICO suit, R-I-C-O, if any of your audience wants to Google it, is that everyone involved in the scheme is presumed equally guilty. So ካብዚ ንሪኦ ዘለና ደጊሙ ካልኣይቲ ፖስት እውን ገይሩ ነይሩ ዶክተር ፍቅሪ የሱስ Trump's continuation of sanctions, maximum pressure versus Eritrea would basically be repeat of failures of past administration. ስለዚ ዶናልድ ትራምፕ በዚኣቶም እንድሕር ክምራሕ ኮይኑ ነዚኣቶም ክሰምዕ እንድሕር ኮይኑ ናቶም ፖሊሲ ክቕፅል እንድሕር ኮይኑ then ነቲ ቅድሚ ሕጂ ዝነበረ ክደግም The tool has been ineffective, harmful to development humanitarian areas and reduce possibilities for cooperation that could benefit regional global versus US Western interests. ስለዚ እዚ ነገር እዚ ቅድሚ ሕጂ ተፈቲኑ እዩ ንህዝቢ ይጎድዩ ንምዕባለ ዕንቀፍ እዩ ሽግር ይፈጥር እዩ ርዱይ ግን መንግስቲ ክቕይር ግን ኣይከኣለን ብሕጂ እውን ዝኾነ ይኹን ውፅኢት ከምፅ ኣይኮነን ኣብ ልዕሊ ህዝቢ ግን ክፈጥሮ ዝኽእል ፀገም ርዱእ ከም ዝኾነ ምፍላጥ የድሊ ስለዚ ንሪኦ ዘለና ኩነታት ነዚ ይመስል እዚኦም ኣብ ልዕሊ ኤርትራ ዝገብርዎ ዘለዎ ኣጀንዳ ንርኢ ኣለና ምናልባት ናብ ኢትዮጵያ ከኣትየ ብዙሕ ነገር ስለ ዘለኒ በዚኣ ግን ንጀምር መጀመርያ
501,000 Sudanese pound notes, aimed explicitly. And our last story today is from Sudan, where the army-backed government has demonetized the old currency and introduced new 501,000 Sudanese pound notes, aimed explicitly at making the funds looted by its rival, the paramilitary RSF, as worthless. The move has only compounded the suffering of the መንግስቲ ሱዳን ኣብ ሱዳን ብርቱዕ ዝኾነ ወተሃደራዊ ምንቅስቃሳት ይግበር ከም ዘሎ እዩ ዝንገር። እሱ ድማ ሰራዊት ናይ ሱዳን ኣብ ካርቱም ኣገደስቲ ቦታታት ከም ዝተቆፃፀረን እቲ RSF ዝበሃል ድማ ካብ ግዜ ናብ ግዜ እናተፀፍዐ ይኸይድ ከም ዘሎን ብተወሳኺ ድማ መንግስቲ ሱዳን እቲ ናይ ኣልቡርሃን ዝምራሕ ዘሎ ነቲ ባንኪ ሰንትራል ባንክ ናይ ሱዳን ዝቆፃፀር ስለ ዝኾነ ባጤራ ቀይርዎ ኣሎ። ስለዚ እቶም ብወገን RSF ዘለዉ ዝጥቀምሉ ዘለዉ ገንዘብ ካብ ጥቕሚ ወፃኢ ገይርዎ ኣሎ ማለት እዩ። እዚ እውን ሓደ ነፍሱ ዝኻለ ስትራቴጂ ነቲ ኩነታት ናይ RSF ነቲ ዘለዎ ሓይሊ ንምቅያር ክሕግዝ ዝኽእል እዩ። ስለዚ ብኩሉ መንገዲ ስጉምትታት ይውሰድ ከም ዘለዎን እቲ ጉዳይ ድማ እቲ ባጤራ ስለ ዝቀየርዎ እቲ ወረቃቅቲ ኣብ ኢድ እዞም RSF ዝነበረ ብፍላይ ናይ ሱዳን ባጤራ ካብ ጥቕሚ ወፃኢ እዩ። ህዝቢ ሱዳን ኣብቲ ትሕቲ እቲ ናይ RSF ዘሎ ድማ እቲ ባጤራ ናቶም እንታይ ክኸውን እዩ I don't know። ኣብ ሱዳን ንሪኦ ዘለና ሓሸውየ መወዳእታ እዩ ዘይብሉ። ግን ኣገይን ሃገር ክትፈርስ ከላ ኣጀንዳ ናይዞም ኤውሮጳውያን ምዕራባውያን ክትከውን ከላ ህያው ኣብነት ኣብ ከባቢና ንሪኦ ኣለና። ናይ ሱዳን ናይ ብሓቂ ዝሓዝን ግን እቲ ዝዓበየ ኤግዛምፕል እዩ። ሶማልያ ከምኡ እዚ ድማ ንሪኦ ኣለና። ኩሉ እዚ ንሪኦ ዘለና ድማ ውፅኢት ናይቲ ዲሞክራሲ ከነምፅእ ተባሂሉ ረጂም ቼንጅ ኣብ ርእሲ አልበሺር ዝወረደ ንዑ ኣልዮም ዲሞክራሲ ከምፁ ኣጀንዳታት ናይ ካልኦት ሓይልታት ስለ ዝመፀ ሱዳን ሰላም ሓውሲ ሰላምን ኣብ ምዕባለን ርግኣትን ቁጠባናታ ዝጎይዝ ዝነበረ ኣዝዩ ምዕባለ ዘልድ ዝነበራ ናይ ብሓቂ ሱዳን ክሳዕ ክንደይ ምዕብልቲ ከም ዝነበረት ኣብዚ ምናልባት ሱዳን ከምዚ ኣለዎም ዲኻ ክትብል ትኽእል ኢኻ። People have had to deposit their old notes in a bank and are only then allowed to withdraw limited amounts daily. This process has dampened sales for traders as many people still lack the identification papers needed to open a bank account while more lack smartphones for online transfers. We lost our customers who buy from us in cash because of the change of the banknotes. Had it not been for our online sales on social media, Facebook, Instagram, and TikTok, our እንታይ ትብል ኣላ ብሰንኪ እዚ ናይ ምቅያር ናይ ባጤራሲ ብመፅኡ ብካሽ ክገዝእ ዝኽእል ሰብ የለን። ባጤራ ነቲ ሓድሽ ስለ ዘይረኸበ እቲ እንኮ ቢዝነስ ናትና ብኢንስታግራም ብቲክቶክ ብገለ እዩ ብኦንላይን ምግዛእ ምሻትን ሱዳን ቅድሚ ሰብ እዮም በፂሖም ነይሮም። ንሕና ኣብ ሱዳን ከለና 2008 ብቴሌፎን ገንዘብ ክሰድድ ትኽእል ነርካ። እንታይ እሞ ሃገር ድልዱል መሰረት ክሳብ ዘይገበርካላ ኣብቲ መሰረት ናይቲ ሃገር ዘይሰሪሕካ ዝኸድካ እንትኸድካ ንድሕሪት ይድመልሰካ። ኣገይን እዚ ነገራት እዚ ኩሉ እቲ መሰረት ምስ ሓስካ ግን ናብቲ ምዕባለ እውን ክትከይድ ክትክእል ኣለካ። ኣብ ከባቢና ድሮ ኣብቲ ዲጂታላይዜሽን ብዙሕ ይኽየድ ከም ዘሎ ኢና ንርኢ ዘለና። ንቐፅል ናብቲ ካልእ ጎደቦና እቲ ኣንጻር ኤርትራ ብዙሕ ኣጀንዳታት ዝገብር ዘሎ ኢትዮጵያ ድማ ንርአ ተባላን። አሁን በቃ እንልም በቃ ከዚህ በኋላ ደም መፍሰስ የለበትም። ሁላችንም አጥፍተናል። እውነት ለመናገር እኔ ንጹህ ነኝ የሚል ሰው በዚህ ጊዜ ኢትዮጵያ ውስጥ ምንም ጥፋት ውስጥ አልተሳተፍኩም የሚል በተለይ ፖለቲካ ውስጥ የተሳተፈ ገዢውን ፓርቲ ከፈሰሰው የሰው ልጅ ደም አኳያም ስታይ ብዙ ሰው አሁን ከጭንቀት የተነሳ ወይቺ ሀገር ልትፈርስ ነው ወይ ምናምን ይላሉ አይደለ? ኦፍ ኮርስ የሚታየው ነገር ወደዛ እንድትሰጊ የሚያደርግ ነው። ዝም ብሎ ናይ ቀደም ፕራይም ሚኒስተር ናይ ኢትዮጵያ ዝነበረ ሃይለ ማርያም ሓደ ኣገዳሲ ዘረባ ቫይራል ኮይኑ ይዘውር ኣሎ። እዛ ሃገር እዚኣ ኣብ ሓደጋ ወጢቓ ኣላ። ኣብዚ ኩነታት እዚ ድማ ኢዱ ዘይሓወሰ ኣሎ ክበሃል ኣይክእልን ኣብቲ ፖለቲካ ናይቲ ሃገር ብምባል ንዓቢ ክብድ ዝበለ ዘረባ ኣብ ዝሓለፈ ናይ ቀደም ፕሬዚደንት ዝነበረት ሳህለወርቅ ብተደጋጋሚ ኣብዚ ሃገር ዝኽዮ ዘሎ ሓደገኛ ጉዕዞ መዕለቢ ክንገብረሉ ኣለና ንሓድሕድና እናተቓተልና ክሳብ መዓስ ኢና ክንነብር ዝብል ዘረባ ብዙሕ ግዜ ከም ተዘርበ ንፈልጥ ኢና። ስለዚ እዚ ኩነታት እዚ ናበይ ገፁ ይኸይድ ከም ዘሎ ብወገን ፖለቲከኛታት ናይ ኢትዮጵያ እቲ ሃገር ኣብ ሓደጋ ትኸይድ ከም ዘላ እቲ ዘሎ ኣብቲ ሃገር ክፍታሕ ከም ዝደልይዎ ተደጋጋሚ ኣብ ኩሉ ዓይነት መድረኽ ንኣብይ ኣሕመድ ዝያዳ ዘተባብዕ ዝነበረ መራሒ እዩ። እዚ እውን እንተኾነ ኣገዳሲ ዘረባ ተዛሪብሎ እዛ ዘረባ ድማ ኮለል ክትብል ንሰምዓ ኣለና። ኣብይ ኣሕመድ ከንዑ ሰሚዑ እንታይ ይገብር ኣሎ? ናቲንግ። ኣብይ ኣሕመድ ከም ዝትሪእዎ ዘለኹም ናይ ኮሪዶራት ፕሮጀክታት ናቱ ብዘየገድስ ኩናት ኣብ ኣምሓራ ይሃሉ፣ ኩናት ኣብ ኦሮሚያ ይሃሉ፣ ኣብ ሶማልያ ይሃሉ፣ ብዘየገድስ ኣብ ፕሮጀክታት ናቱ እዩ ዘሎ። ሓቂ ንምዝራብ ኣብ ፖለቲካዊ ምሕደራ ናቱ ናይ ብሓቂ ጠፋሽ መራሒ ምዃኑ ኢና ርኢና። ዕግርግርን ሕንፍሽፍሽን
ህልቂት ውግእ ዕግርግር ኣብ ተሃገሩ ነዚ ጠጠው ከብል ዘይካለ እዩ ኣብ ቁጠባዊ ብፍላይ ድማ ፕሮጀክታት ኣብ ምስራሕ ግን ንኩሉ ነገርና ናቱ ተሃብክያ ዝበለፀ እዩ ኣብ ቀርኒ ኣፍሪቃ ካብ ዘለዎ መራሕቲ ነገራት ጀሚሩ ክውድእ ዝኽእል እንተሎ ቀዳማይ ኣብይ ኣሕመድ እዩ ዘሎ ኣነ ዝረኣኽቦ ማለት እዩ ምክንያቱ ኣብዘን ዝሓለፋ ዓመታት ጥራይ ብፍላይ ድሕሪ ኩናት ናይ ትግራይ ኣብዘን ዝሓለፋ 2 ዓመት ጥራይ ኣነ ቅድሚኡ ተኸታቲለዮ ኣይፈልጥን እየ ነይረ ኣብዘን ዝሓለፋ 2 ዓመታት ሜጋ ፕሮጀክት ዝገበሮ ናይ ኣዲስ ኣበባ ይኹን ናብ ጎንደር ኣብ ዝሓለፈ ሪና ነርና ኣብ ጅማ ድዩ ኣብ ገለ ድዩ ኣብ ገለ እናተባህለ ኣብ ብዙሕ ከተማታት ፕሮጀክት ዝገብር አይዲያ አልነበረም ብዙ ሐሳብ በትውስት ስለምናመጣው ሀገርኛ ስላልነበረ የሀገርን ሀብት የሀገርን አቅም ታሳቢ የሚያደርግ ስላልነበረ ሲሆን በድንበር አታጥረውም ከየት የሚደረግ ጥረት ነው እንደዚህ ያለ ውበት በቀ ሰንታዩ ኣብይ ኣሕመድ እቲ ኩናት ይኹን ዕግርግር ኣብቲ ሃገር ዘሎ ፍጹም ኣቓልቦ ከም ዘይሂቦ ዘሎን ኩናት ይሃሉ ዋላ መፅኦም የቃፅልዎ ኣይ ዶንት ኬር ኣም ገነ ቢልድ ብዘይገድስ እንታይ መፅኡ ከፍርሰይ ኣነ ክሃንፅ እየ ኣብ ዝብል ዝነኸሰይ ዝመስል ዘሎ ባይ ዘ ወይ ኣብዚ ሓንቲ ነገር ከብርሃልኩም ዝደሊ ኣብይ ኣሕመድ ኩሉ እቲ ጠፋሽ ኣካይዳ ናቱ ብዙሕ ግዜ ሪፖርት ዝገብሮ ኣነ ብፍላይ ኣብ ዝምድናታትን ኣብ ሽርክነትን ኣብ ፖለቲካን ውሽጣዊ ይኹን ኣብቲ ጎረባብቲ ኩሉ ኢና ንሪኦ ዘለና ኣብዚ ፕሮጀክት ክገብር ከሎ ዓሻ ይኮነ እንዶ እዚ ኣብይ ኣሕመድ ኩሉ እዚ ዝገብሮ ዘሎ ኣብቲ ሓይሊ ናይቲ ሃገር ዝተመርኮሰ እዩ ኢትዮጵያ እንታይ ኣለዋ ኣብ ዓለም ፍሉይ ነገር ዝገብራ እንድሕር ኢልኩም ኣትሊስት ኣብ ዓለም ዝሸጥዎ ታሪክ ኣለና ባህልቲ እዮም ካልኣይ ኣብ ኢትዮጵያ እታ ዝዓበየት ካምፓኒ ናቶም ኢትዮጵያን ኤርላይንስ እዩ ስለዚ ኤርላይንስ ስለ ዘለዎም ቀዳማይ ምንጭ ናይ ቁጠባ እንታይ እዩ ቱሪዝም እዩ ቱሪዝም ክመፁኻ ቱሪስት ንክመፁኻ ድማ ዝረአ ነገር ክትገብር ኣለካ ካበይ ርእይዎ እዚ ኣብይ ኣሕመድ ኦሪጂናል ሓሳብ የብሉን ኩላ እዛ ዝገብራ ዘሎ ካበይ የምፅእዋ ካብ ዱባይ የምፅእዋ ዱባይ ከይዲ ምስ ረኣየ ኣብ ርእሱ ስለ ዝኣተወት ንሓደ ሰሃራ ዝኾነ ይኹን ዝረአ ዘይብሉ እንታይ ገይሮም ኢሉ ገዛውቲ ሃኒፆም ቱሪዝም ድማ خلاص بسب يرقص ولا على هاجر نحنا قد صبغ حد زلنا ايرلاينز ما زلنا كتماتات ناتنا قرب تصبغنا توريستس ببزح حكمصونا يخوليان ببالي سريعو وتيد ما يمص على له حقنا مزرع زحت توريستس نيتيوبيا يخدهم زلو እዚ ኩሉ ኮንፈረንሳት ናይ ውድብ ሕብረት ኣፍሪካ ድዩ ናይ ጥዕና ሲዲሲ ዝብልዎ ድዩ ናይ ኢኮኖሚክ ዴቨሎፕመንት ፕሮጀክትስ ማዓት ኢንተርናሽናል ኮንፈረንስስ ዝግበር ኣብቲ ሃገር ስለዚ እንታይ ገብራሎ ኤርላይንስ ኣላቶ እቶም ቱሪስትስ ምስ መፁ ድማ ኣብቲ ሃገር ገንዘብ ከጥፉ ገለ ትሕቲ ቅርፂ ክትሃንፅ ክትክል ኣለካ ዝርአ ቱሪስትስ ከይዶም ክሪእዎ ዝኽእሉ ገንዘቦም ክገትፍልካ ዝኽእሉ መንገዲ ኣብ ኣዲስ ኣበባ ጥራይ ዘይኮነስ ካብኡ ክወፅሉ ዝኽእሉ መንገዲ ኩለን ዝሃንፅን ዘሎ ቤት ትምህርቲ ክሃንፅ ኣይንርዮ ዩኒቨርሲቲ ክሃንፅ ኣይንርዮ ዲጋ ተዓባይ ሓንቲ ዲጋ ጥራይ ካልእ ኣይንርዮና ኩሉ ዝገብሮ ዘሎ ቱሪስት መፅኡ ገንዘብ ክገትፈለን ዝኽእል ጥራይ እዩ ስለዚ ቱሪዝም ምንጭ ናይ እቶት ስለ ዝኾነ ነቲ ሃገር ኣገደሲ ንቱሪዝም ክሕግዞ ካልእ ፕሮጀክታት ዝገብር ድማ ነቲ ዝሃንፁ ዘሎ ክሕግዞ ዝኽእል ናይ ሲሚንቶ ድዩ ናይ ኮል ድዩ ናይ ፀዓት ድዩ ዝገብር ዘሎ ማኒፋክቸሪንግ ድማ ስለዚ ከመይ ጌርካ ናይ ወፃኢ ሸርፊ ተምፅእ ነተን ናይ ወፃኢ ሸርፊ ድማ ከመይ ጌርካ ትጥቀመለን ኣብአን ጥራይ እዩ ኣተኪሩ ይሰርሕ ዘሎ ከምቲ ንሪኦ ዘለና ድማ ምስቲ ኩሉ ዕግርግሩ ክሳብ ሕጂ ሰርቫይቭ ገይረሉ መጠቀም ኢማጂን ማድረግ ኣበሻ ኣብይ ኣሕመድ ኦሪጂናል ሓሳብ ከም ዘይብሉ ሪኢና እንዲና ግን ወላ ቀዲሕካ እውን ነገራት ምፍፃም ግን ፅቡቅ ኣላቷባ ነዚያ ክሬዲት ክበ ይደሊ ንኩሉ ነገር ከከምናቱ ጌርካ እንተራኻዮ ዝበለፀ እዩ ኦኬ እዚ ናቶም ክኾን ከሎ ንቐፅል ኣብቲ ከባቢና ዝግበር ዘሎ ሓሸውየ ድማ ንእቶ ማለት እዩ ሓደ ካብኡ ድማ እዚያ እስከስምዖ ተፈጸመ ብኢትዮጵያ ዳ እምበር እቶም ካልኦት ዓድታት ተዓዲሞም እዮም መፅኦም ከምኡ ገይሮም ኤርትራ ናይ ባዕላ ብርክት ኣምሓራይ ምኸምኡ ይሕተቱ ይሕተቱ ግን ሻዕብያ ንህዝቢ ትግራይ እውን ጆኖሳይድ ዝፈፀመ ስርዓት እዩ ሓደ ጆኖሳይድ ዝፈፀመ መንግስቲ ኤርትራ ነይሩ 34 ዓመታት ድሓርቲ ናይ 9 ኮይኑ ከምኡ ድማ 10 ዓመታት ድማ ይኩናት ሰላም ሓሊፎ ግን ሻዕብያ መፂሉ ንትግራይ ጆኖሳይድ ፈፂሙሉ ኣብ 4 ኪሎ ዝነበረ መንግስቲ እንዳሃለወ ኣብ ኢትዮጵያ እንዳሃለወ ተቀየረ ነገር የለን ኣብ መንጎ ትግራይን ኢትዮጵያን ዘሎ ርክብ ልን ነራ ሓዘውን ብያ ትቅፅል ዘላ ግን ሻዕብያ መፂሉ ጆኖሳይድ ፈፂሙሉ ኣይፈፀሙ ኣነስ ኣብዚ ናይ ተጋሩ ሚድያታት ዝግበር ኢንተርቪው ክሪኦ ከለኹ ኣይናዮም እቲ ትግራዋይ ንኽትፈልጥ ዝኸብደካ ግዜ ኣሎ እቶም ተጋሩ እቶም ኦሪጂናል ተጋሩ ማለት እዩ እቲ ናቶም ስነ መጎት ወላ ፅላብ ልዕሊ ኤርትራ ይሃልዎ ኣትሊስት ነቲ ነገራት ከም ዘለዎ ከንብቦ ይኽእሉ እዚኣ ሕጂ ሻዕብያ ወይ እውን መንግስቲ ኤርትራ ጆኖሳይድ ክፍፅም ኢሉ ንኤርትራ ናብ ትግራይ ኣይመፀን ናብ ትግራይ ዝመፀ ኣብ ኣዲስ ኣበባ ዘሎ መንግስቲ ዓዲምዎ ንዓበጃኻ ርድኣኒ ኢልዎ ከምኡ ድማ ጆኖሳይድ ከም ዝፈፅመ እውን ጭብጢ የለን ተርዲዮም ኣለዎም እንታይ ይብላ ኣሎ እቲ ኤርትራዊ ባህሊ ብሽመ ኤርትራውያን ድማ ዝነግድ ዘሎ ስምዑዋ ኣነ እኳ ኣይ ዶንት ኖ ማለት ክትገልፆም ኣይትኽእልን ዲኻ ግን
نت منسي نعم سمع زلو قرب كردهم تخيلوا إلا أنا نسأل زلنا عبز حلف رئيس العمد دعم الروض سلازي كأيو خجبر زلو ولا حزب تقرأ حجر نعم شعبي هذي يكون خطوة عرات كلو زلو نجير كاتا أريغاسي نا شعبي ريليفانس أو عدو يخترف زخيل مر نعم تقرأ حزو وخمت زخيل تعطى خمزي لس رئينا يو جونوسايد تفتصمه بإيتوبيا دا أنبر نتهم قالوا عدتها تعديهم يوم مزيوم كبير كم زتري وزن لهم حدا يوتيوبر يوم سكدو زلو زوم هزبس ناي بحكت هزبس كميز بلا شجر وديغهم زلو بزي غتفلت زي سبزي اي بوليتيكانيا اي زخونه نجر بقى يوتيوب اب يوتيوب channel كوين تزاربيو كندزين حدا سب كم زي لهم my goodness it's really sad جد I have no problem دحركم متقبلهم نسب كتمتاك مو غيركم يتبلهم نخاجن كم زي سلازبلوهم زلو كم زي يرب اوف سلازبلوهم زلو نزي سلازلو موديا مابل الارتراويان قصالي الوتاوي ነገር ንክሰርሑ ድሕር ዘይብሉ ከም ውፅኢት ናቱ ከምቲ ኣብ ቅድሚት ንሪኦ ፀናሕና ኣብ ኢትዮጵያ ብፍላይቶም ፕሮሚነንት ናይ ኣቢ ከም ዝናብነት ኣብትሽ ግምሩዲ ወላ ገለ ዝበሃል ኣካውንት ሎ ውፁእ ዝኾነ ኣንጻር ኤርትራ ዝፅሕፍ ዌልካም ብሉ ሬቮሉሽን ብርጌድ ንሓመዱና ባና መፅዩ ገለመለ ናበሉ ንሕና ክንሕግዞ ኢና ኮንፈረንስ የካይዳሎ ገለመለ ናበሉ ካምፔይን ይገብሩሉ ኣለዉ እዚ ኸ ቀጥታ ምስ ናይ ኣቢ ርክብ ዘለዎም ኣክቲቪስትስ እዮም እዚኦም ፕሮፓጋንዲስትስ እዮም ናይ ኣቢ ስለዚ ኣገይ እቲ ኩነታት ንሪኦ ኣለና እንታይ ውፅኢት ከምፅእ ኣለዎም እዩ ንምንታይ ዕላማ እዮም ዝገብርዎ ዘለዉ ኢትስ ጀስት another day ኢትዮጵያ ዘይፈተኖ ነገር የብላን ብሓፈሻ ነዚ ከም ሓደ ዓብዪ ነገር ገይሮም እዮም ላይክ በዝመፅኡ መንግስቲ ክቅየር ዝኽእል ኣብ ኤርትራ ዘሎ መንግስቲ ከምዚ እውን ኣሎ እዚ ኢንሳይድ ኣፍሪካ ዝብል እውን እንተኾነ ካብ ደገ ዝመፅእ ሓደ ዓብ ሓይሊ ኣብ ኢትዮጵያ ይኣቱ ከም ዘሎ ኣብ ኢትዮጵያ ኣትዩ ድማ ንኤርትራ ነቲ መንግስቲ ኣብ ኤርትራ ዘሎ ንምእላይ እዩ ዝግበር ዘሎ ከም እንተኮይኑ ድማ ካብ ኣዲስ ኣበባ ትገብረዳ ኣብ ዓዲግራት ገለዳ ይመቐረበልካ እቲ ሰራዊት ናይ ኤርትራ ብትክክል ገጢምካ ክትኣልዮ እንድሕር ኮይኑ እቲ ዕላማኻ ዘንቅረብ ኣቢ ኣሕመድ ድማ ፅቡቅ ጌሩ ዝጥቀም ዘሎ ናይ ተጋሩ ሓይሊ ይሃድሞ ስለ ዘሎ ነዚኦም ከም መተካእታ ክጥቀመሎም ናቶም እዩ ክፍትን ስለዚ ኣገይ ኣብ ትግራይ ዘሎ ኩነታት ከመይ ከም ዘሎ እዚኦም ኣበይ ገጾም ይኸዱ ኣለዉ ኢና ንርኢ ዘለና ፀጥታ ትግራይ ብዶክተር ደብረፅዮን ገብረ ሚካኤል ዝምራሕ ጉጅለ ሕወሓት ቅድሚ ሕዚ ንዘሕለፈ ውሳነ ከም ዝድግፉ ትማሊ ድሕሪ ምፍላጦም ኣብ ከተማ መቐለ ንድምፂ ኣሜሪካ ርእይቶ ካብ ዝሃቡ ሓደ ኣይተ ተክለማርያም ሃይሉ ፖለቲካዊ ኩነታት ብጣዕሚ ናብ ከቢድ ሓደጋ ዘእቱ ኮይኑ ርኢና ኣለና ብፍላይ እቲ ናይ ትማሊ ዝነበረ ናይ ላዕለዎት ኣዘዝ ሰራዊት መግለፂ ንብዙሕ ነባራይ ከተማ መቐለ ዘጨነቀ ናብ ዳግማይ ጦርነት ከይናኣቲ ናብ ዳግማይ ክባን ዕፅዋን ከይናኣቲ ስግኣት ዝፈጠረ እዩ ካሊ ወሃብ ርእይቶ ኣይተ ተክላይ ሃይልሽ ዋላ ኩናት ይኹን ውሽጣ ግን ኣብ ስግኣት እዩ ነይሩ ሲት ሞት ይምበይ ዘራው ህወሓት ፖለቲካን የማያውቅ ያለውን ሁኔታ ያላነበበ ያለውን የኃይል አስተላለፍ ያልተነተነ የህዝብን አስፓይሬሽን ያላገናዘበ ውሳኔ እየወሰናችሁ ነው ባህላዊ ጀነራሎች አትበሉን የምትሉት አሁን እቶም ተጋሩ በቲ ፖለቲካዊ ኣካይዳ ናይ ትግራይ ተስፋ ቆሪፆም ኣብ ንሓትሕቶም ክባልዑ ኣብ ዝውዕሉሉ ዘለዉ ናቶም ኣብነት ተኸቲሎም ድማ እዞም ዞባ ሕንፍሽፍሽ ረይዎም ኣብኡ ከይዶም ነቲ ኣቢ ኣሕመድ እቲ ትማሊ ትግራይ ትዕወት ህወሓት እዩ መፍትሒ ዝብልዎ ዝነበሩ ንዑ ዝፃወተሉ ንዘሎ ምስኡ ንክሰርሑ መጋበርያ ናቱ ንክኾኑ ኣዲስ ኣበባ ከይዶም ኣለዉ ኣይሶም ናይ ሳልሲ ድማ ዘጋጥሞም ኩነታት ረዩ ብዚ ክንካታ ኢና ቀኒና ማለት ሰላም ክቡራት ተኸታተልቲ መደብ ተፈታተው ሸውን ቋዳ መጻእኩም ኣብ ኣዲስ ኣበባ ምስ ብርጌድ ሓሙሪና ዘለና ከም ዝፍለጥ ብርጌድ ሓሙሪ ኣዲስ ኣበባ ጉባኤ ከም ዘለዎ ኣብ ዝሓለፈ ግዜ ተነጊሩ እዩ زم تقوم لهم عوضنا خرطة على فلات عالم ويكرتف على حاجات من عالم مسيوم عملوا لنا بعد ساعة سلام لكم علينا كم تقول لهم حونا كباري كاب هاجر كاب دكتور سستيرن جمر حفشاوي هجوم يجولو جبوز خان حوالي تاون نقدر حكيده سيمينار هو من صباح أكاديمي تناي سيمينار مدربات نيرو قدام وين برلمان بوستبونز ولا بوستر تلاتي نيرو جسد كافم تبغى يسنن ناتري كتاتي بنيرو رمز زمانه كوي جل زمانتي فأنه زلوا بقوله حوالي تاون صبوك دحري سوريا إيرترا أبز بحر النزول جزء مورال دراي فتحي أي كيروسي حمار غيبك كم زبالة كبر درافني ركاب كم زت دقيقة
تمالي دحري عد حالو دحري 4 كيلو نعد حالو الكادريف كات هدرفي دما immediately expire كوينا حجي دما دحري سوريا تبلا لها ما يبني اكس درفنات كادما تقرب على لك كبير له ابزلو غزي እዚ ሰሚናር ይካየድ ምስ ምንባሩ ብጣዕሚ ብቁፅሪ ብዙሓት ኤርትራውያን ካብ ዲያስፖራ መፅኦም ኣብዚ እውን ብሃንቀውታ ክትበይና ፀኒሖም ማለት እዩ ስለዚ ኣጋጣሚ ኮይኑ ኣብኒ ኮይና ስለ ዝመደብናዮ እቲ ዕለት ምስ ሕብረት ኣፍሪካ ኣኼባ ዝገብሩሉ ግዜ ተራኺቡ ማለት እዩ ስለዚ ኣብዚ ግዜ እዚ ብዙሕ ናይ ጎደናታት ምዕፃው የጋጥም እዩ ብብዝሒ ክንካታዕ ኢና ቀኒና ማለት እዩ ድሓን ንግበሮ ኖ ኣይንግበሮ ምክንያቱ ኣባላትና ከምቲ ዝድለ ከይመፁና ይኽእሉ እዮም ክራውድድ እቲ መንገዲ ዝኸውን ይተዓፃፀ እዩ ስለዚ መፂ ዘሎ ህዝቢ ከዓኒ ኣዝዩ ብዙሕ እዩ ብቁፅሪ ካብ ደገ ይኹን ወላ ካብዚ ዝፅበየና ዘለውን ብዙሕ ምስ ምዃኑ واي انت بحال ودي بكاني ابي ابت بروجكت ناتو توريزم تحجزوت علامه سنديو ابي احمد يتقامالو اثيوبيا تتقامالا but again it's a drama كاب دراما ناب دراما زخي زلو كنتاتيو زبحال يلن next topic ناتك خيدي يعني challenges we face as an international community is to make sure that states uphold the rule of law. Hello, my name is Meron. I'm the legal advisor at the Permanent Mission of Eritrea. Here, working within the multilateral environment, is that you learn to accept differences. You learn to accept that everyone has their own personal history. You see certain زياتري وازلهم ميرون يتبهال دبلومات ابتي يونايتد نيشنز نايرترا وابو ليجال ادفايزر حقاوي تم خريط كوينات تسرع زلايا every time كمزي حدش انرجي نعشت منسيات كنرخ لنا مبزعتنا ايرتراين دعم يحقوز سمعنا مغنياتو اتي ابي ايرترا زلو مرحنات كتكاكلو حقنا يتفطروا سلو زخونه نعم زتكو بزحات منسيات كم زلوين نسمى but we need to see them كنريوم ابتكبار سرحهم كنتاتهم كنفلت كان دليل از فيرترا يدليو مغنياتو تهاجر እዚ ክጎብጥ ኣዝደለ ሓይሊ እንታይ ዓይነት ምንቅስቃሳት ይገብርኩም ዘሎ ክትርኢ ከለኻ እቲ ህዝቢ ኩሉ ግዜ እቲ ሃገር ካብ ሓደ ወለዶ ናብ ካልእ ወለዶ ትሰግር ኣላ እቲ ዝኸበደ መስርሕ ድማ እሱ እዩ ትራንዚሽንስ ኣር ቨሪ ዲፊካልት ካብ ሓደ ፖለቲካዊ መርሕነት ናብ ካልእ መርሕነት ክሰግር ከለኻ ዓብ ብድሆ እዩ ዘለዎ ኣብ ኩለን ሃገራት ዓለም ስለዚ እቲ መርሕነት ዘሎ እቲ ህዝቢ ክላለዮ ክኸላለዎ ነቲ ዘሎ بخمي خطلالي ام ميديا كمص كخدلهم انترفيوز كغبر كخدلهم بقعتهم الحزب كلالي كخدلهم سب كلاليهم كفلطالو كفلطهم كخلالو مسኦም ዝምድና ክፈጥር ክኸላሎ ስባሕንጎ እዚኣቶም እዮም ተመራሕቲ ክቕበሎም ተኮይኑ ብሓይሊ ኮን ካን ክትቦ ክቕበሎም ድሕሪ ኮይኑ ክፈልጦም ክኽላሎ ኣብ ደገ ዘሎ ህዝቢ ድማ ልዑል ኣገዳስነት ዘለዎ እዩ ስለዚ I really hope እቲ ሚድያ እውን ንኣታቶም ዕድል ክቦም ኣብ ቲቪ መፅኦም ሓሳባቶም ንክገልፁ ቀፃሊ ድማ أنا كم نعتقد دليل تقينه أبتدي دبلوماسية مخاط كل جزء مست منيستر قدرت وصايديو مستقل منيستر كل جزء تحدش ولدك خيط خلاله كلاله لو نتسرع أبزخوني يكون سرح كيت كاخت مهارات مرتك الواقع خليو قال ملك الواقع خليو زحات كم تقولون نزل لهم بيرترا زغتكم التمنيسترتات بمنسيات كم منسيات مليون مخمس له صبوا جد نتزبد معك فلتم له الميديا كم تقول لهم أبتي نهاجر يرترا وكيلو ما بزخدوا له كالوت حلفت دماء كقربوا كقولوا لهم تزبي كل عليهم كخلالو نتوم وحدة درانا يوم كم زميرون ديو كم دكتور فقريسوس كرياب كلنا كل جزء حقوس يسمعنا ونأتي تهاجر كم حد ولدنا بتال ولدك سجرا قديت عايزي this is حيل نايت فترة زخوني يكون حيل تطوز بليل at some point transition جدني خجات بخمي من قد يكون من يكتكو مجمرية تزبي فليتو من أبي بوتا كوني فليت كانت سنيكا ميس كالكوليشن اسكا غات مايكليو نابنت تي ابتي ريجيم تشينج خنغبرنا زبز نبرت مايكل روبين بريزنت ايرترا بريزنت سياس من كتكو مخانو سلدي فلطيوم جيم ناتوم ابرتيون كوكو يزفتنو زلو مخنياتو they want to play ناتوم صلوا ناتوم ربحا ناتوم اجندا كسالو تكفتنيو اكزاكتلي حزب ايرترا ملو بملو زتامامنلو دحر خستوك ماتيو دحر خمس ماتيو دحر لدي فليتو تزبي داك غبريو جيم كسالو تكفتنيو بتناتوم ميديا غيروم دما نابنت بزح جزء نريو نجار نطلع عبزي نزي بيانا جارز جير بنفاريد خويت كله بماكينة جيرهم قال ماله سلامتاي ما راح يكون سلز دلي وزلو
تمنعوا تدقفوا راح يكون سلسلة ليو كم يلن تهديد بقى كم زبار لا غير كقميت ممسا قال مرة سلام تايزي this is always a game ماني ستان دونالد ترامب كما تقول كل جديد تقولون يرم قميت يوم تسوون يرم بتناي كمال هاريس ميديا يوم تسوون يرم it's a game نتيجة ما تزول ترى مراحي كتلا ليو كتكل هلكا مسبيك فعل خلاله تقبلنا تكركب خلاله نزخون يقول ميس calculations ما عدله هبني تدي لو كل بمصير غير كاتلغا it's going to be very difficult ولا ابنو سوا هاجر كوي كمو نابنتنا إمارات MPCT زلوا ما راح يجي تنقوس ودوق النعوك تكأم خانو فليتو ناب إثيوبيا خيدون يرو ناب دبي خيدالو ناب أمريكا ناب أوروبا ناب كونفرنسات خيدالو سلام تاي سب قبلك خلالو أوش هاجر ترى يكون سب دقون سلازي إتي نفسه كم منيسرو قدياتو زاي من يابلاين زلوا خالاي دعري بريزنت منيسرو قدياتو زاي هاجر يرترع عثمان سالم سالي مني تبوتاك تكو منيستر نقد مني كتكو منيستر حرشة مني كتكو كل زي تزبير ترى كثير زخون مرداتها كل وقت خلاله مبزعت السب نزي نجارات كزارب كلون أيردوني تايبل نو شعبيا بعلو اللو وزن نجار زنا عقم شعبيا بعلو اللو نحنا نخسته طولي كنا نبذلنا أبو شعبيا قدالي وزن لقن بمسير كتحازة جباني تزبيك فلتك خلاله معناته time is going جزية خير له تكون تقدمها تمثلاتي كما لهم يقايل لون رلنا تزبير تردما بو منصر كغوايه كم زلون نتوم نفلطو من ابنت كم بال بروفيسور كم دكتور فقريسوس كل جزء بروموت اب قدميت كما حزبك اللاليو سرحون كنتاتون سب فلطن دلينا بيكوز معنقو توم تكات هاجر سوم سلازغون توم نفلطو نتوم تريفوم زلو اجد السباد دما اب ميديا كمصو بستغاله منقدي كصار خلالو تزب دما بسفيو فلطو من كلاليو من الله هاجر بسلام نبت ترانزيشن سكتات سلندلي اب زيدلي اب سودان اب صوماليا اب يمن اب اثيوبيا كل نري زلنا حنفشش اب ايرترا خمت اين دليونينا نتزلنا كان مالي نتز صبغ زلنا كم زغزل كن غبرون تقوديلنا زلو دما كان مالي كون زلو تسعربر كاب زيرو كبقس يبلكاب ازي مسلنا له مع حبريتا زغربكو لايك مقبار سبورت مقبار دقاف مهاب ناي كل جزي عيدنايو نايلو مارساب زخديم زي حاجه تفكم دمنا خين قصيت تاتزبلنا يبعنا زمتي امن بركوف كبل مستوقات عقوتي بهزواو قمار دليلو مسرقتي حلفنا دليلو مسرقتي مليزواو قمار دليلو مسرقتي تاتزبلنا يبعنا زمتي تاتزبلنا يبعنا زمتي معريشكم حماو زقوز قصو عدقوانا خيدهم هزبهم كدهم زسو عدقوانا خيدهم دولار نقعبسو سوات رقصهم قزم نقعبسو عدقوانا خيدهم قزم نقعبسو عتازو معريشكم حماو زقوز قصو عشو تبلا مليسو حماما بيسو عشو تبلا حماما مليسو بيسو عشو تبلا حماما مليسو بيسو عدقوانا مريسهم هزبهم كدهم زسو قنا خي عرفنا دمنا خي نقصيت تاتزبلنا